ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ሰላም ሰላም፣ ኣብ መላእ ዓለም ትርከቡ ፍቱዋት ኣፍቀርቲ ስነ ጥበብ ከምኡ እውን ኣፍቀርቲ መጽሓፍ፣ ብፍላይ ብፍላይ ድማ ኣብ ውሽጢ ሃገር ኮንኩም ንኹሉ መደባት ናትና ብዝተፈላለየ ነገራት ትከታተልዎ ዘለኹም ፍቱዋት ተዓዘብትና ከመይ ኣለኹም? ብመጀመርያ ኣብ ዘለኹምዎ ጽቡቕ እምነየልኩም። ንሎሚ ናባኹም ቀሪበሉ ዘለኹ ምኽንያት ካብ ቅድሚ ሕጂ መጽየሉ ብዝነበርኩ ኣጋጣሚ ፍልይ ዝበለ እዩ። ኣዝያ ኣገዳሲት። ከም ቆሎ መሸላ ትብል ብቪክቶርያ ኤሚል ፍራንክ ተደሪሳ ብሓውና ናይ ስነ ልቦና ክኢላ በረኸት የማነ ዝተተርጎመት መጽሓፍ እየ ክዛረበኩም መጽየ። እዛ መጽሓፍ እዚኣ ኣዝያ ጽብቕቲ መጽሓፍ እያ። ኣነ ኣንቢበያ ብጣዕሚ ኢንጆይ ገይረያ፣ ብዙሕ ነገር ከኣ ተማሂረ ኣላ። የሕዋተይ ከኣ ክትመሃሩላ ብኽብሪ ዕድመኩም። ዓባይ ብኣዝዩ ብሉጽ ዝኾነ መንእሰይ ምሁር ስነ ልቦና በረኸት የማነ ዝተተርጎመት ከም ቆሎ መሸላ ዘርእስታ መጽሓፍ እየ ሒዘልኩም መጽየ ዘለኹ። ከም ቆሎ መሸላ እያ ትብል። ከም ቆሎ መሸላ። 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 በዛ መጽሓፍ ኩሉ ነገረይ ተሰሊበ እየ ጸኒሐ። እዛ ዘንብባ ዘለኹ መጽሓፍ ከም ቆሎ መሸላ ትብል ብቪክተር ኤሚል ተጻሒፋ ብምሁር ስነ ልቦና ከኣ በረኸት የማነ ተተርጒማ ኣብ ዕዳጋታት ኣስመራ ካብ ዕለት 1 ወርሒ 3 ጀሚራ ክትዝርግሓልና እያ ማለት እዩ ኣብ ኩሉ ዕዳጋታት። ኣብታ ክልተ ንኣሽቱ መርኣይ ጥራይ ዝነበራ ዝተሸፈነት ናይ እሱራት መኪና 50 ሰባት ኢና ተጻዒንና ዝነበርና። ንሓደስቲ ተጓዓዝቲ ብዙሕ ተመሳሳሊ ዘስደምም ነገራት ይጽበዮም ነይሩ። እቶም ኣብ መንጎና ናይ ሕክምና ክእለት ዝነበሮም ቀዳመይቲ ዝተማህርዋ፣ መምሃሪ መጽሓፍቲ ሓሶት እዮም ዝጸውዩ ትብል እያ። ፍቕሪ እታ ወዲ ሰብ ክብህጋ ዝኽእል መሰረታዊትን ዝለዓለትን ሸቶ እያ። ብዓብዩ ድማ መመረቕታ ናይዛ ትርእይዋ ዘለኹም መጽሓፍ ንዕለት 1 ወርሒ 3 2024 ልክዕ ሰዓት 5 ኣብ ሲኔማ ሮማ መመረቕታ ክካየድ እዩ። ኣብቲ ናይ መመረቕታ እዋን ተሳተፍቲ ክትኮኑ ብኽብሪ ንዕድም። ኩሉ ሰብ ኣብ ከብሑ ክትህልው ዝግባኣ መጽሓፍ ከም ቆሎ መሸላ። ኣብ ወጻኢ ሃገር ትርከቡ ኤርትራውያን ኣሕዋትና ኸኣ በዚ ብታሕቲ ንገድፈልኩም ኣድራሻ ማለት እዩ። ገዚእኹም እዛ መጽሓፍ ክተንብብዋ ብኽብሪ ኢና ንዕድም። እዛ ከም ቆሎ መሸላ ትብል መጽሓፍ ኣዝያ መሳጢት መጽሓፍ እያ። ኣነ ኸኣ ካብኡ ንላዕሊ ፍልይ ዘብላ ደስ ዝበለትኒ ኸኣ ንዓይነ ስውራን ኣሕዋትና ከም ዝርድኦም ገይሩ ብብሬል ምጽሓፉ ብጣዕሚ ተሓጒሰ። ስለዚ ንበረኸት እንቋዕ ሓጎሰካ፣ ተዓዘብትና ድማ እዛ መጽሓፍ እዚኣ ገዚእኹም ተኻፈልቲ ክትኮኑ ብኽብሪ እየ ዝዕድም። ብሩኽ ምንባብ ይግበረልኩም። ምርጫኹም መጽሓፍ ከም ቆሎ መሸላ ይኹን። ኣንብብዋ፣ ኣስተማቕርዋ፣ ምርጫኹም መጽሓፍ ከም ቆሎ መሸላ ትኹን። ምርጫኹም መጽሓፍ ከም ቆሎ መሸላ። ሕራይ፣ ሎሚ ናብዚ ናይ ብሓውና መንእሰይ በረኸት የማነ ዝተተርጎመ መጽሓፍ ኣብ ዝዳለው ናይ መመረቕታ፣ ነዚ ዝኣክል ሰብ፣ ፈተውቱ፣ መሳርሕቱ፣ ስድራ ቤቱ ኣብ ዝተረኽብዎ፣ ከተማምቕዎ፣ ከተማዕርግዎ፣ ነዚ ዝኣክል በዝሒ ቁጽሪ ምህላውኩም ብሽም ተርጓሚ፣ ብሽም ሓውና በረኸት ከመስግነኩም እደሊ። ሎሚ ኣብ ሲነማ ሮማ እየ ገይረዮ ዘለኹ ምስ በለና፣ ሲነማ ሮማ ደኣ ከይትገፍሓካ ደኣ ኢለዮ፣ ሰቡ ፈሊጡ እዩ ክንድዚ ዝኣክል ግፍሒ ገዛ ተኻርዩ። ስለዚ ግዜኹም ወፊኹም ኣብቲ ናቱ ጽምብል ክትሳተፉ ብምምጻእኩም ከኣ የመስግነኩም ዳግማይ ማለት እዩ። ሎሚ እዚ ናይ መጽሓፍ መመረቕታ፣ ናይ መጽሓፍ ምጽሓፍ ብሓፈሻ፣ መጽሓፍ ንከባቢኡ ዳርጋ ከም ባህሊ እንዳሰረጸ፣ ብዝሒ ብፍላይ ከኣ እዞም ሓደሽቲ መንእሰያት ኣብ ምትርጓም ይኹን ኣብ ምጽሓፍ ይኹን ዳርጋ ኣብ ወርሒ ክልተ ሓንቲ ግዜ ብውሕዱ ኣብ ትሰምዓሉ ዘለናዮ ሃዋህው ኢና ዘለና። ከም ኣካል ናቱ ከኣ ሓውና መንእሰይ በረኸት ከኣኒ ሓንቲ ካብተን ብብዝሒ ዝተነባን ኣገዳሲትን ዝኾነት መጽሓፍ ተርጒሙ ናብ ኣንበብቲ፣ ናብ ሰብ፣ ናብ ኣንበብቲ ኣዳልይዋ ኣሎ። እዛ መጽሓፍ እዚኣ Man's Search for Meaning እትብል ብቪክተር ኤሚል ፍራንክ ተጻሒፋ ብመንእሰይ በረኸት የማነ ዝተተርጎመት እያ። ተርጓሚ ነቲ ደራሲ Man's Search for Meaning ኢልዎ ዘሎ ኤርትራዊ ኣበሃህላ ክጥቀም ስለ ዝደለየ፣ ከም ቆሎ መሸላ ዝብል ኣርእስቲ ድማ ሂብዎ ኣሎ ማለት እዩ። ከም ቆሎ መሸላ ንሓደ ሰብ ነታ ናይ ዕድመ ካርድ እንዳሃብክዎ ከለኹ፣ ከም ቆሎ መሸላ ትብልዋ። ከም ቆሎ መሸላ ደኣ ቅድሚ ሕጂ እታ ኣበሃህላ ሰሚዐያ እፈልጥ እየ። ናይ ተጋዳላይ በየነ እያ ኢሉ። እወ፣ እታ መጽሓፍ ግን Man's Search for Meaning እያ ተተርጒማ ዘላ ምስ በልክዎ፣ እታ Man's Search for Meaning ትሕዝቶኣ ብምዝካር፣ ነታ ተጋዳላይ በየነ ኣብ ኣለም በቃሊ ኮይኑ ዝጸሓፋ ግጥሚ፣ ኣብ ቤት ማእሰርቲ ከሎ ዝጸሓፋ ግጥሚ ከተኣሳስራ ብምኽኣሉ፣ ኤርትራዊ ዝኾነ ትርጉም ክህባ ብምኽኣሉ፣ ብዙሕ ሰብ ከይደነቐት ኣይተረፈትን። ከም ቆሎ መሸላ ናይ ተጋዳላይ በየነ ሃይለማርያም ግጥሚ እያ፣ ኣብ 1985 ኣባል በቃ ዝፀሓፋ ግጥሚ እያ፣ ኣብ ቤት ማእሰርቲ ከሎ። ተርጓማይ ነቲ ትሕዝቶ ናይቲ Man's Search for Meaning ዝሰማማዕ ኮይኑ ስለ ዝረኸቦ ድማ ተጠቂሙላ። ኣብ ቀዳማይ ገጽ ናይ ጽሑፉ፣ ወዲ ሰብ ትርጉም ንምንዳይ ኢልዎ ዘሎ ኣበሃህላ፣ ንሕና ከም ሕብረተሰብን ሃገርን ኣብ ከቢድን በዳህን እዋን ትርጉም ናይ ምንባርና ንኽንርዳእ እትቕስቅስ ኣብ ባህልና ዝተመርኮሰት ኣበሃህላ እያ። መሸላ፣ መሸላ ኮደን ኣብ ሕብረተሰብ ኤርትራ ከም ትእምርቲ ጥንካረን ሰናይ ፋልን እዩ ዝግለጽ። ኮደን ዘይከም ካልኦት ዓይነታት ኣእካል ኣብ መጋቢት ሚያዝያ ወይ ጉንበት እዩ ዝዝራእ። ጸሓይ ጾመ ኣርብዓን ጉንበተ ሰነን ሓሊፉ፣ ዠቕዠቕታ ሓምለ ነሓሰ ሓሊፉ፣ ንፋስን ኣስሓይታን መስከረም ጥቅምቲ ሕዳር ታሕሳስ ተጻዊሩ ድማ ንቆፎ ይኣቱ። ግቡእ መስርሑ ተኸቲሉ እንተዘይኮይኑ ድማ ብኣቋራጭ ኣብ ፍረ ኣይበጽሐን። ምስ በጽሐ ድማ ከም ትእምርቲ ጽቡቕ፣ ኣብ ፍረ ምስ በጽሐ ድማ ከም ትእምርቲ ጽቡቕ ፋል እዩ ዝረአ። መሸላ ዕምባባ ንምዃን፣ ንኣብነት ሓደ ካብኡ ማለት እዩ። መሸላ ዕምባባ ንምዃን ብሓደ መስርሕ ክሓልፍ ኣለዎ፣ ንሱ ከዓ ሓዊ እዩ። ደቂ ሰባት ነቲ ኣብ ህይወት ዘጋጥመና ጸገማትን ብድሆን ከም ሓዊ ጌርና ክንሪኦ ይከኣል። ብሓዊ ሓሊፍካ ምዕንባብ ድማ ናይ ሕልምኻ፣ ሃረርታኻ፣ ነዊሕ ዝጸዓርካሉ ሸቶኻን ከም ምብጻሕ ይእመን። ክትዕንብብ ናይ ግድን ኣብ ሓዊ ክትስኽተት ኣለካ። ሓዊ ከም ምልክት ናይ ህይወት ብድሆታት ከኣ እንዳረኣና፣ ህይወት እናሃረርካን እናዓንበብካን ስለ እትርከብን እትምቅርን ኢሉ ናብ ሓደ ንዕኡ ትርጉም ይህብ እዩ ብዝበሎ ኣገባብ ኣስፊርዎ ኣሎ ማለት እዩ። ስለዚ ከምዚ ዓይነት ኤርትራዊ መበቆል ዘለዎ ምምስሳል ክገብረሉ ምፍታኑ ሓደ ካብቲ ኣደናቂ ዝገብሮ እዩ ማለት እዩ። ንሎማዓንቲ ከም መጀመርያ ናይቲ መደብ ክትኮነና ንምሉእ ግጥሚ፣ እዛ ግጥሚ ከም ቆሎ መሸላ ንብላ ዘለና ብይህየስ ኪሮስ ኣብ መጀመርታ ከቕርበልና ናብ መድረክ ክዕድሞ እየ። ከም ቆሎ መሸላ። ኣሎ እዋን፣ ኣሎ ግዜ፣ ቢልካ ቢልካ ሓሸውየ፣ ወትሩ ቁዛም፣ ወትሩ ወየ። እዋን ኣሎ፣ ወርሓት ኣሎ፣ ዝወድቀካ ሓሳብ ኣሎ፣ ኣልቦ መዓት ዘይተልዕሎ። መሲእካ ፈቲካ ኩሉ ይዝረገካ፣ ሓሲብካ ዘቂቕካ ኮቶ ነይሰልጠካ። ንስኻ እንትነድቕ ደድሕሬኻ ይወድቕ። እንታይ ዶ ይግበር እዩ እናተበራረዩ፣ ኢድካ ተኣሲሩ ኩርንኩሪት፣ ህህ ተበሉኻ ብኹርንዒት፣ እንተ መኸሩልካ ለይትን ቀትርን፣ እንተ ደርበዩልካ እምንን በትርን፣ ኣይበልካ ደሓን ክትል ክትል፣ ኣይተስግል ሕደግ ኣይትሰፍልል፣ ናይ እንዳመን ድንን እዩ ናይ እንዳመን ዝህልል፣ ጨጎራኻ ጌርካ ከም ንቑልቁል፣ ከም ቆሎ መሸላ እናተለለኻ፣ ምስሓቕ እንታይ ደኣ ልቢ ዝልብኻ። ብየማንካ ቅጻዕ፣ ብጸጋምካ ቅጻዕ፣ ምዕይ እንተበልካ ዝወድቀካ ስላዕ፣ ዕርቕርቕ ተበለካ ተበለካ ጻዕጻዕ፣ ኣይተድንን ርእስኻ ቅናዕ ደኣ ቅናዕ። ዝሃርሃረ ልቢ ዝቖሰለ ከብዲ፣ ከቐምርሮ እዩ ግዜ ተፋራዲ። እንታይ ዶ ይግበር እዩ እናተበራረዩ፣ ብዙሓትን ጥምዙሓትን ተመሲሎም ንህብን ፈርግን፣ ተኾኑኻ ሓውን ገድን፣ ተኾኑኻ ከም ክራማት ዘይወግሕ ድቕድቕ ጸልማት፣ ኣይበልካ ደሓን ቅጭጭ ጠላሕ፣ ክሳብ ዝብለልካ ወጋሕ ፈታሕ። ኣለኹ ከም ትብል ዘይትጠፍእ ሽምዓ፣ ፈትላ እናተኸኸ እናመኸኸ ስምዓ፣ እናነበዐ ትወ ንፋስ እናለሃማ፣ ከም እተስለምልም ጥዋፍ እትሓድር ቆይማ። እንታይ ዶ ይግበር እዩ እናተበራረዩ፣ ሓፍ ከይበሉ ሃፍ ዝበሉ፣ ጢና ሚና ሹሉ ሙሉ፣ ኣይሓጣእካ ኣይኣበስካ፣ ውጉዝ ኩኑን ተበሉኻ፣ ከመ ኣርዮስ ከም ይሁዳ፣ ብዘይ ንሕፈት ብዘይ ሒንዳ። ጸላእኩኻ ቀንጣእኩኻ ማሕላይ ጣልማይ እንተበሉኻ፣ ኣይትከማህ ታይ ግድኻ። ኣይትረታዕ ኣይትሰነን ከም መሸላ ከም ኮደን። ሰሓቕወ ባህ ኣይበሎ እናበሰልካ ኣብ ርሱን መቑሎ። ኣንጣዕጥዕወ ቆሎ ኮይንካ እናዓንበብካ እናሓረርካ። ካብዚኣ ቀፂልና፣ ከምቲ ልሙድ ኣብ ዝኾነ ናይ መፅሓፍ መመረቕታ ንገብሮ ምስትምቓር ፅሑፍ እዩ ክህልወና። ቀፂሉ ናቱ ኣብቲ መፅሓፍ ዘለዎ ትዕዝብትን ምስትምቓሩ ከካፍለና ንመንእሰይ ግርማይ ኣብርሃም ናብ መድረኽ ክዕድሞ እየ። ግርማይ ኣብርሃም ኣዝዩ ብርክት ዝበለ መፃሕፍቲ ናቱ ትዕዝብቲ ካብ ዘቕርብ መንእሰይ እዩ። ኣብ ዝኾነ ናይ መፅሓፍ መመረቕታ ልሙድ ዝኾነ ሰብ እዩ። በታ ርቀትካ ዕጣን እትብል ሓያል ናይ ግጥሚ ዓቕሙ ዘንፀባረቐላ መፅሓፍ ዝፍለጥ ገጣሚ እዩ፣ ጋዜጠኛ እዩ፣ ኣርታዒ፣ ከምኡውን መምህር ናይ ስነ ፅሑፍ እዩ። እዛ መፅሓፍ ድማ ናቱ ትዕዝብቲ፣ ናቱ ምስትምቓር ከካፍለና ናብ መድረኽ ክዕድሞ እየ። ካብኡ ብድሕሪኡ እውን፣ ከም ንፈልጦ እዛ መፅሓፍ እዚኣ ናይ ዓይኒ ናይ ምርኣይ ስንክልና ዘለዎም ዓይነ ስውራን ኣሕዋትና ንዕኦም ብዝጥዕም መንገዲ ናብ ብሬል ትቕየር ኣላ። ስለዚ ነቲ መስርሕ ኣገዳስነት ናይቲ ናይ ብሬል ምቕያር ንዕኡ ኣመልኪቱ እውን ዳይሬክተር ቤት ትምህርቲ ኣብርሃ ባህታ መምህር ገብረ እግዚኣብሔር ገብረ ኢየሱስ ኣከታቲልኩም ብኽብሪ ናብ መድረኽ ይዕድም። እንቋዕ ብሰላም ኣኻኸበና። በሬ ሓውና ኸኣ እንቋዕ ሓጎሰካ። እዚ ኣቕሪበዮ ዘለኹ ጽሑፍ ከምዚ ሜሪ ሓፍትና ክትብሎ ዝጸንሐት፣ ምስትምቓር ነዛ ናይ ትርጉም መጽሓፍ ከም ቆሎ መሸላ ወይ ድማ Man's Search for Meaning ብቪክተር ፍራንክል ማለት እዩ። ትርጉም ከኣ በረኸት የማነ ወይ ከኣ በረኸት የማነ ከም ዝተርጎሞ ኢሉ ኣብታ መጽሓፍ ከምዚ ንሪኦ ዘለና ከምኡ ኢሉ እዩ ኣስፊርዎ ዘሎ። ምስትምቓረይ ከካፍል እየ። ንሰብ ኩሉ ነገሩ ክውሰዶ ይከኣል እዩ። ኣብ ሓደ ውሁብ ኩነታት ኣመለኻኽትኡ ናቱ ናይ ገዛእ ርእሱ መገዲ ምምራጽ ማለት እቲ ናይ መጨረሻ ሰብኣዊ ናጽነቱ ግና ከቶ ክውሰድ ዝከኣል ነገር ኣይኮነን። እዚኣ እታ ኣብ ብዙሓት ቀለብ ህይወት ዝኾና ሓያሎ መጽሓፍቲ ዳርጋ ከይተጠቕሰት ዘይትሕለፍ ብሂል ቪክተር ፍራንክል እያ። እዛ ግንንቲ ኣበሃህላ እዚኣ ኣብታ Man's Search for Meaning ብዝብል ኣርእስቲ ዝተደርሰት እሞ ሎሚ ኸኣ ብቋንቋ ትግርኛ ከም ቆሎ መሸላ ብዝብል ኣርእስቲ ብመንእሰይ በረኸት የማነ ተተርጒማትልና ዘላ መጽሓፍ ተኻቲታ ትርከብ። ሕመረት ትሕዝቶ ናይታ መጽሓፍ እያ እንተተባህለት እውን ምግናን ኣይኮነን። ኣመለኻኽታና ማለት ኣቲትዩድ ኣብ ዝሃለና ንሃሉ ፍጹም ክምንዛዕ ዘይከኣል ነገር እዩ። ሎሚ እዛ መንፈስ ወዲ ሰብ ክሳዕ ክንደይ ሓያል ምዃኑ ይሕመቕ ይጸብቕ ንኹነታቱ እንተተቐቢልዎ ንህይወትን ነቲ ዘለዎ ኩነትን ትርጉም ናይ ምልባስ ዓቕሚ ከም ዘለዎ፣ ሰብ ኣብ ሕሉፉ ዘይኮነ ኣብ ሕጂኡ ኮይኑ መጻኢኡ ክስእል ዕቑር ጸጋ ከም ዝተዓደለ እተግህድ ተመክሮ መዳጎኒ መዓስከር ኦሽቪትስ ዝሓዘት መጽሓፍ ብቋንቋና ከነንብባ ምብቃዕና ኣዝዩ ዘሐጉስ ነገር እዩ እሞ ንመንእሰይ በረኸት የማነ ነዚ ስለ ዘብቅዓና እንቋዕ ኣሐጎሰካ ክብሎ እፈቱ። መጽሓፍ ከም ቆሎ መሸላ ማለት Man's Search for Meaning ኣዝያ ህብብቲ መጽሓፍ እያ። ተመክሮ ናይቲ መዳጎኒ መዓስከር እተካፍል መጽሓፍ ጥራይ ዘይኮነት፣ ምንጪ ኣእምሮኣዊ ፍወሳ እውን ብምዃና ብዙሕ ተቐባልነት ክትረክብ ኣኽኢልዋ እዩ። ኣብቲ መዓስከር ንልዕሊ 3 ዓመታት ከም ግዳይ ማእሰርትን ምክልባትን ዝነበረ ደራሲ ንገዛእ ርእሱ ካብ ተበዳሊ ናብ ተዓዛቢ፣ ካብ ተዓዛቢ ናብ ኣስተማቓሪ ህይወት ክሰጋገር ሳላ ዝኸኣለ፣ ንብዙሓት ፈውሲ ዝኸውን ኣገባብ ኣልያ ሕማም ኣእምሮ ትርጉም ኣልቦነት ማለት ሎጎ ተራፒ ምሂዙ። ቪክተር ፍራንክል ሳይኪያትሪስት እዩ። ቪክተር ፍራንክል ነዛ መጽሓፍ ከዳልዋ ከሎ ስም ኣልቦ ደራሲ ገይሩ እዩ ክዝርግሓ ሓሲቡ ዝነበረ። ምኽንያቱ ዕላምኡ ነቲ ሰብ ኣብ ልዕሊ ከምኡ ሰብ ክትኣምኖ ዘጸግም ግፍዒ፣ መምሃሪ እንተኾነ ዝብል ሃቐና ስለ ዝነበሮን፣ ሰብ ዋላ እውን ኣብቲ ዝጸበበ ፈታኒ እዋን ካብ ህይወቱ ትርጉም ዘለዎ ናብራ ክነብር ከም ዝኽእልን ንኸርእየና እዩ ነይሩ። እንተኾነ፣ ስምካ ሓቢእካ ምጽሓፍ ናይ ጃጀውቲ ስራሕ ኮይኑ ስለ ዝተሰምዖ፣ ብስሙ ከም እትዳሎን ከም እትዝርጋሕን ገበረ። እዛ መጽሓፍ ሰለስተ ቀንዲ ትሕዝቶታት ሓቚፋ ትርከብ። ፈለማ፣ እሱር ናብቲ መዓስከር ምስ ኣተወ ዘጓንፎ ነውጺ ወይ ሾክ። ካልኣይ፣ ኣብቲ መዓስከር ዘሕለፎ ናይ ግዱድ ዕዮ፣ ጥሜትን ሕማምን፣ ብዓቢኡ ኸኣ ብጋዝ ናይ ምዕፋንን ምቅጻልን ተመክሮታትን፣ ምስኡ ዝመጽእ ሕቶታት ምንባር ወይ እውን እለሻ ትርጉም ህይወትን። ሳልሳይ ከኣ፣ ግዳያት ካብ መዓስከር ድሕሪ ምውጽኦም ዘጓንፎም ዝተደናገረ ኩነታት፣ ማለት ኣይ ሓጎስ፣ ኣይ ጓሂ፣ እንታይ ከም እትውስን ዘይርድኣካ ዝተዘባረቐ ስምዒታት። እዛ መጽሓፍ ቪክተር ፍራንክል ከም ዝገልጾ፣ ዛንታ ናይቶም ምርኡያት ሰባት ዘይኮነትስ፣ ዛንታ ናይቶም ዝበለጹን ናብ ቤቶም ዘይተመልሱን ዝብሎም ተራ እሱራት ሒዛ እያ ቀሪባ ዘላ። ስእነት ናጽነት ከም ሰብ፣ ብድሕሬኻ እትገድፎም ሃለዋቶም ዘይትፈልጦ ኣባላት ስድራን ንሱ ዘስዓቦ ሻቕሎትን፣ ኣብ መዳጎኒ መዓስከር ዝካየድ ዝነበረ ምሕረት ኣልቦ ኣስገዳዲ ትእዛዛት፣ ግዱድ ዕዮ፣ ጥሜትን ዕርቃንን፣ ንዕኡ ዘጋድድ ትሕቲ 0 ዲግሪ ሰንቲግሬድ ዝዓቐኑ በረዳዊ ክሊማን፣ ማሕበራዊ ምውስሳእ እሱራትን ብድሆታትን ምስ ተመክሮኡን ትዕዝብቱን ብምልፋን ቪክተር ብዕምቆት ገሊጽዎ ይርከብ። ግደ ሓቂ፣ እዛ መጽሓፍ ደጋጊምካ እናተኸንብባ፣ ሓድሽ ርእዮተ ኩርናዕ ወይ ዕምቆት ትዕዝብቲ ደራሲ ኣብ ጸጽባሕ እናግሃደትልካ ትኸይድ ምዃና ክምስክር እደሊ። ናታ ናይ ገዛእ ርእሳ መለለይታትን ተቐባልነት ክትረክብ ዘኽኣላ ረቋሒታትን ድማ ኣይተሳእናን ዝብል እምነት ኣሎኒ። ገለ ነጥብታት ከልዕል፣ ብውሕዱ ሽዱሽተ። ቀዳማይ፣ ትሕትናን ምሕረትን። ደራሲ ከምዚ ልዕል ኢሉ ዝተገልጸ ነዛ መጽሓፍ ብዘይ ስም እዩ ከሕትማ ሓሲቡ ዝነበረ። ድላይ ስምን ዝናን ዘይኮነ፣ ህይወት ዋላ እውን ኣብቲ ዝጸንከረ እዋን ትርጉም ክርከበላ ከም ዝከኣል ንዓለም ክነግር ስለ ዝደለየ ጥራይ እምበር። እዛ መጽሓፍ ውልቀ ደራሲ፣ ውልቀ ዛንታ ደራሲ ማለት ኣውቶባዮግራፊ እውን ኣይኮነትን። ፍራንክል ንገዛእ ርእሱ ዘይኮነ ሰብኣውነት ማእከል ገይሩ እዩ ኣዳልይዋ። በዚ ኸኣ ድምጺ ናይቶም ብዘይ ድምጺ ዝሃለቑ ወገናቱ ክትከውን ኣኽኢልዋ። ኣብ ርእሲ እዚ ኣብ መእተዊ መጽሓፍ ገሊጽዎ ከም ዘሎ እውን እቶም ካባና ዝበለጹ ናብ ቤቶም ኣይተመልሱን እዩ ዝብል። ምኽንያቱ ከም ናብ መሕረዲ ዝኹብኮባ ኣባጊዕ ናብቲ መቃጸሊ ክኸዱ እንከለዉ ኩሉ ነብሱን ነብሲ መቕርቡን ከድሕን ጥራይ እዩ ክጓየ ተዓዚቡ። ካብ ሞት ከተምልጥ ክትህቅን ከለኻ፣ ኣብ ቦታኻ ዝትክኣካን ክትሞታ ዝሓሰብካ ሞት ዝጥዕማን ሰብ ከም ዘሎ ኩሎም እሱራት ዝፈልጥዎ ሓቂ ነበረ። እቲ ካልእ መርኣያ ትሕትናን ምሕረትን ናይዛ መጽሓፍ፣ ደራሲ ኣብ ጽሑፉ ስም ናይ ማንም ኣብቲ መዳጎኒ መዓስከራት ዝነበሩ ዓመጽቲ ዘይጠቅስ ምዃኑ እዩ። ደራሲ ትርጉም ዘለዎ ህይወት ንምምራሕ ዘኽእል ሓሳባት ደኣ እምበር፣ ተረፍ ቂምትኡን ዒሕታኡን ክተፍኣልና ኣይተበገሰን። እቲ ዝገርም ብዓቢኡ ስም ሂትለር ክጥቀስ ኣይትርእን። ነቶም ብቐረባ ዝፈልጦም ጀርመናውያን ዳጎንትን ዓመጽትን ብፈላማይ ፊደል ኣስማቶም ጥራይ እዩ ዝጠቕሶም። ሚስተር ኤም፣ ሚስተር ጀይ እናበለ እዩ ኸኣ ንተግባራቶም ዘዘንትወልና። ብዘይካዛ ደጋጊመ ዘንበብኳን ኣዝያ እትምስጠንን ተተርጒማ ዘላ መጽሓፍ፣ ካልእ ኣዳላዊኣ ዘይዝክሮ ናብ ቋንቋ ኣምሓርኛ ዝተተርጎመት መጽሓፍ የኦሽዊትዝ ሚስጥር ኣንቢበያ ነበርኩ። ኣብታ መጽሓፍ ኣስማት ናይቶም ኣብቲ መዳጎኒ መዓስከራት ሰባት ዘከላብቱ ዝነበሩ ጀርመናውያን ይጥቀስ እዩ። ኣብታ መጽሓፍ A Man's Search for Meaning ግና ከምኡ ኣይትረክብን ኢኻ። ፍራንክል እምበኣር ባህሪ ሰባት ደኣ እምበር እቶም ሰባት የገድስዎ ኣይነበሩን። ኣብ ልዕሊኦም ዝገልጾ ናይ ጽልኢ ቃላት ይኹን መንፈስ ቂምታ ኣይትርእን ኢኻ። ቪክተር ካብ ሓፈሻዊ ትሕዝቶ ናይታ መጽሓፍ ክትግንዘቦ ከም ዝከኣል ምናልባት ይድንግጸሎም እውን ነይሩ ክኸውን ይኽእል እዩ። ኣብ ፎርጊቭነስ ዘርእስታ መጽሓፍ ደላይ ላማ ንዘንበብክዎ ከካፍለኩም። 16 ዓመታት ተኣሲሩ ንዝተፈትሐ ሓደ ቲቤታዊ ደላይ ላማ ረኸቦ እሞ ከምዚ ብምባል ሓተቶ፣ "ከይትመውትሲ ፈሪሕካ ዶ ትፈልጥ?" እቲ ቲቤታዊ ኸኣ፣ ብሓቂ ከይመውት ፈሪሐ ኣይፈልጥን እየ። ኣብ ልዕሊ ቻይናውያን ዝነበረኒ ፍቕሪ ከይከስሮ ግና ኣመና እፈርሕ ነይረ ብምባል እዩ መሊሱሉ። ናይ ፍራንክል ካብዚ ዝፍለ ኮይኑ ኣይስምዓንን። ምኽንያቱ ንሱ ሳይክል ኦፍ ኦፕሬሽን ዝብሎ ዘየቋርጽ ሕነ ናይ ምፍድዳይ ድርኺት ወይ ዝንባለ ኣዝዩ ዝነጽጎ። ቪክተር ፍራንክል ካብ ማእሰርቲ ምስ ተለቐቑ ናብ ጨቆንቲ ዝቕየሩ ብዱላት ከም ዝነበሩ እዩ ዝገልጽ። እዚ ኸኣ መወዳእታ ናብ ዘይብሉ ግርጭታት ከም ዘምርሕ ይሕብር። ክልተ፣ ካብ ፈተነ ኣድሕነና። መጽሓፍ ከም ቆሎ መሸላ ሰብ ክሳዕ ዘይተፈተነ ወርቂ ድዩ ሓሰር ፍጹም ክትፈልጦን ክትመምዮን ዘይትኽእል ፍጡር ምዃኑ'ያ እተግህደልና። ባህሊ ኣይሁድ ብዙሓት ከም ዝሰማምዕሉ ዓሌትን ሃይማኖትን ብምዃኑ መብዛሕትኦም ኣይሁዳውያን ንሓድሕዶም ዝሰጋሰጉን ንጽል ናይ ምባል ባህሪ ወይ ባህሊ ዝነበሮምን እዮም። ናይ ሞትን ህይወትን ፈተነ ምስ መጸ ግና ነብሶም ከቐድሙ ዝተራእዩ ነበሩ። መጸውዒ ቁጽሮም ብምሕባእ ናብቲ መቃጸሊ ፎርኖታት ከይከዱ ዝተርፉን ብኻልኦት ብጾቶም ዝተተክኡን ነይሮም። ምእንቲ ቁሩብ ቁራቦ ወይ እውን ብህይወት ንምጽናሕ ብዝብል ዕላማ ምስ ጀርመናውያን ብምሕባር ኣብ ልዕሊ ወገናቶም ዝጉይትቱን ዝቃጽዑን ካፖታት እውን ነይሮም እዮም። እዚ እቲ ሕማቕ እዋን ከተዓዛዝብ እዩ ዝመጽእ ብሂል የዘኻኽረካ። ሰለስተ፣ ፍቕሪ። ደራሲ ቪክተር ፍራንክል ቅድሚ ናብ መዳጎኒ መዓስከራት ምእታዉ ናብ ኣሜሪካ ናይ ምኻድ ዕድል ኣጓኒፎ ነይሩ እዩ። እንተኾነ ነቦኡን ነዲኡን ኣብ ሓደጋ ምእታው መዳጎኒ መዓስከራት ገዲፉ ንሱ ናብ ኣሜሪካ ክኸይድ ኣይተዋሕጠሉን። ኣብ ምውልዋል እንከሎ እታ ኣብ ጽላት ዝተጻሕፈት ኣቦኻን ኣዴኻን ኣኽብር፣ ነዊሕ ዕድመ ድማ ክትጸግብ ኢኻ እትብል ጥቕሲ ተባዕ ውሳነ ክወስድ ኣኽኢላቶ። ምስኦም ከኣ ኣብ ኦስትርያ ተሪፉ። ሓቂ እዩ፣ ኣቦኡን ኣዲኡን ብስርዓት ናዚ ህይወቶም ስኢኖም እዮም። ፍቕሮም ግና ንህይወት ትርጉም ከልብሳ ኣኽኢልዎ እዩ። ፍራንክል ኣብ 92 ዓመቱ ብምማቱ እውን ዕድመ ጸጊቡ ከይዱ ዘየብል ኣይኮነን። እቲ ካልእ ፍቕሪ ኣብ ግዜ ጸገም ዕቑባ ምዃኑ ዘግሃደ ሓቂ፣ ቪክተር ፍራንክል ምስታ ዘይጸገባ ኣብ መዓስከር ከሎ መበል 24 ዕለተ ልደታ ዝዘከረላ በዓልቲ ቤቱ ብመንፈስ የዕልል ምንባሩ እዩ። ብህይወት ነይራን ኣይነበረትን ዝፈልጦ ኣይነበሮን። ግዳ ብስእለ ኣእምሮኡ ናብኡ የብላን ዕምቆት ዘለዎ ዕላላት የዕልላን ምንባሩ ፍራንክል የዘንቱ። እዛ ኣብ ሓሳቡ ብፍቕሪ ዝመልኣቶ በዓልቲ ቤቱ እውን ምስ ወጸ ብህይወት ኣይጸንሃቶን። ኣርባዕተ፣ ስእለ ኣእምሮን ኣጉል ተስፋን። መጽሓፍ ከም ቆሎ መሸላ ንጽጽር ስእለ ኣእምሮን ኣጉል ተስፋን ምስ ግብራዊ ተርእዮታቱ ኣስፊራ ትርከብ። ደራሲ ንኣብነት ቲፎ ንዝሓመሙ እሱራት ይኣሊ ኣብ ዝነበረሉ እዋን ስለ ዝተለኽፈ ኣብ ኣፈፌት ሞት በጺሑ ነበረ። ይኹን እምበር ንሱ ብስእለ ኣእምሮኡ ነታ ጀሚርዋ ዝነበረ እሞ ኣብ መዓስከር ዝተመንጠለቶ መጽሓፉ ብዝረኸቦ ቁርጽራጽ ወረቓቕቲ ከም እንደገና ክጽሕፋ ከም ዝጀመረ ይገልጽ። ወጺኡ ከሕትማ ምዃኑ ኸኣ ንነብሱ ኣእመና። እዚ ጥራይ ዘይኮነ፣ ደራሲ ብዙሕ እዋን ብስእለ ኣእምሮኡ ኪኖ ሓጹራት ኦሽቪትዝ ሰጊሩ ንነብሱ ይስእላ ነበረ። ሰባት ኣኪቡ ብዛዕባ መዳጎኒ መዓስከር ተመክሮኡ ከካፍል ከኣ ንነብሱ ይስእላ። በንጻሩ፣ ኣጉል ተስፋ ዝነበሮም ሓያሎ እሱራት ዘይክውንነታዊ ትጽቢት የሕድሩ እሞ፣ ትጽቢቶም ምስ ሃፈፈ ከይጸንሑ ህይወቶም ይስእኑ ነበሩ። ቪክተር ፍራንክል ከም ዝምስክሮ፣ ውሑዳት ዘይኮኑ እሱራት ኣብ መንጎ በዓል ልደትን ሓድሽ ዓመትን ኣብ ዝነበረ መዓልታት ናይ ምውጻእ ተስፋታት ስለ ዝገብሩ፣ ትጽቢቶም ምስ ዘይሰምር ብኡ ብኡ ይሞቱ ምንባሮም ይገልጽ። ኣብዚ ደራሲ ጭቡጥ ኣብነታት ስለ ዘቕርብ ኣብቲ መጽሓፍ ምምልካቱ ይከኣል እዩ። ሓምሸይቲ፣ ምንዳይ ትርጉም ህይወት። እቲ ዝዓበየን ኣገዳስን ትሕዝቶ ናይዛ መጽሓፍ ኣብቲ ፍራንክል ሎጎቴራፒ ዝብሎ ኣልያ ሕማም ኣእምሮ ትርጉም ኣልቦነት ዘተኩር እዩ። ስቅያት እውን ኣካል ህይወት ስለ ዝኾነ ትርጉም ክርከቦ ይከኣል እዩ ኢሉ እዩ ፍራንክል ዝምጉት። ከምቲ ኤርትራዊ ደራሲ በየነ ሃይለ ክራር ዋጣ ድሕሪ ዘይተወጢሩ፣ ኣየበስርን ቃና ድሕሪ ዘይተገቲሩ፣ ድሕሪ ዘይጠቢቑ ብፈኲስ ተኣሲሩ፣ ድምጺ የብሉን ክራር ሞት እዩ ሓዳሩ ዝበሎ፣ ኣብ ውጥረት ትርጉም ሓቀኛ ህይወት፣ ሓቀኛ ድምጺ ህይወት ክርከብ ይከኣል ምዃኑ ኢና ካብዛ መጽሓፍ እንወስዶ ምህሮ። ትርጉም ህይወት መምስ ዘጓንፈካ ኣጋጣሚታት ክፈላለ ይኽእል እዩ። እቲ ዘድሊ መንፈሳዊ ሓርነትካ ኣብ ዋጋ ዕዳጋ ዘይምእታው እዩ። ኣብ ከምዚ ኣጋጣሚ ኣካላዊ ሃስያ እኳ ከጓንፍ ዝኽእል እንተኾነ፣ መንፈሳዊ ሓርነትካ ግና ትርጉምን ነባርነትን ይህልዎም። ፍራንክል ከም ዝብሎ እምበኣር፣ ህይወት እንታይ ክትገብረለያ ዘይኮነስ፣ ህይወት ካባይ እንታይ ትጽበ ብምባል እዩ እቲ ናይ ብሓቂ ትርጉም ህይወት ዝርከብ። እዚ ኣድማሳዊ ተቐባልነት ዘለዎ ኣመለኻኽታ እዩ። ደራሲ ነቲ ኩሉ ኣብ መዓስከራት ኦሽቪትስ ካልእን ዘጓንፍ ዝነበረ ሕሰምን ስቅያትን ደቂ ሰብ ተንካፊ ብዝኾነ መገዲ እዩ ገሊጽዎ። እዚ ይኹን እምበር፣ መበገሲ ናይ ከምዚ ዝኣመሰለ ሕሱም ክስተት ክጠቅስ ኣይረኣን እዩ። ናይ ልዕልና መንፈስ ኣርያነት ወይ ኣርያኒዝም መበገሲ ምዃኑ ሓደ ምኽንያት እኳ እንተኾነ፣ ስለምንታይ ኣብ ልዕሊ ኣይሁድ ብፍሉይ ከምዚ ዝኣመሰለ ናይ ጽንተት ግፍዒ ክፍጸም ተደልዩ ኣይገልጽን እዩ። ብርግጽ ዓሌት ይኹን ሃይማኖት ኣይጠቅስን እዩ። መበገሲኡ ብዘየገድስ፣ ሰብ ኣብ ልዕሊ ከምኡ ዝኣመሰለ ሰብ ጭቆናን በደልን ከም ዝፍጽም ኣርእዩና እዩ። ቪክተር ፍራንክል፣ ዓለም ኣብ ሕማቕ ኩነት እያ ዘላ፣ ነፍሲ ወከፍና ዝከኣለና እንተዘይጌርና ድማ ጌና ኩሉ ነገር ዝበኣሰ ክኸውን እዩ ይብል፣ ኣብቲ መወዳእታ ናይቲ መጽሓፉ ማለት እዩ። ስለዚ ንቑሓት ክንከውን እዩ ዝጽውዕ። ፍራንክል ዘየቋርጽ ሕነ ናይ ምፍድዳይ ዝንባለ ፋይዳ ከም ዘይብሉ እዩ ኣብ መጽሓፉ ገሊጹ። ጭቁን ጨቋኒ ኮይኑ ክርከብ ብፍጹም ኣይቅበሎን እዩ። እዚ ይኹን እምበር፣ ዓለም ካብ ከምዚ ዝኣመሰለ ተርእዮታት ገና ኣይተገላገለትን። ብዛዕባ ሓንቲ ኣይሁዳውያን ድሕሪ ስርዓት ናዚ ዝፈጠረሎም ራዕዲ ብመርከብ ተጻዒኖም ናብ ፍልስጤም ክኣትዉ ከለዉ ዝዘርግሕዋ ኣብ ዓባይ ባነር ዝተጻሕፈት ምሕጽንታ ከካፍለኩም። እታ መጽሓፍ ክረኽባ ኣይክእልን እየ። ተዝረኽባ ከመይ ጽቡቕ ነይሩ፣ ምኽንያቱ ንጽርቲ ስእሊ ኣብቲ መጽሓፍ ስለ ዝነበረት። እታ ጽሕፍቲ ኣብቲ ስእሊ ዝነበረት እንታይ እያ ትብል ነይራ? "The Germans destroyed our homes. Palestinians, don't you destroy our hope" ትብል ነበረት። ብሓርፋፍ ኣተረጓጉማ፣ ጀርመናውያን ቤትና ኣዕንየሞ፣ ፍልስጤማውያን ሓደራኹም ተስፋና ኣይተጸልምትዎ ትብል ነበረት። ሎሚ እቶም ብኸምዚ ምሕጽንታ ናብ ፍልስጤም ዝኣተዉ፣ ብስርዓት ናዚ ከም ሕሱም ዝተሓመሹ ኣይሁዳውያን፣ ኣብ ልዕሊ ፍልስጤማውያን ዝፍጽምዎ ዘለዉ በደላት እናኽትርኢ፣ ፍራንክል ካብ ዝፈርሖ ከም ዘይወጸ እዩ ዘረድኣና። ከም መፋነዊ ናብ ተርጓሚ መንእሰይ በረኸት ክምለስ። በረኸት ሓታታይ እዩ። ኣብ መፈጸምታኣ ክሳዕ ዘብጽሓ ሃሙን ቀልቡን ኣብዛ መጽሓፍ ምንባሩ ክምስክር እደሊ። ምኽንያቱ ብዙሕ እዋን ንራኸብ ስለ ዝነበርና። ንኽፈልጥ ንኸጸብቕ ወትሩ ምጽዓተይ እዩ። እዛ መጽሓፍ ከኣ ውጽኢቱ እያ። ኣብ ቋንቋ ትግርኛ ዘለዎ ግዳሰ ኣብዛ መጽሓፍ ተንጸባሪቑ ኣሎ። ብፍላጥን ኣድህቦን ኣብ ጥቕሚ ዝወዓለ ቋንቋ ከም ዘንበብኩ ክምስክር እደሊ። ብዓቢኡ ነታ ድምጺ ዘይክማህ ተስፋን ሓይልን ዝኾነት ግጥሚ ኣያና በየነ ሃይለማርያም ከም ቆሎ መሸላ ኣርእስቲ ምግባሩ ናይ ምጉርጓር ሓይሉ ዘርኢ እዩ። እንተኾነ ኣብ ቀዳማይ ግበር ማለት ኣብ እግርታ ከም ቆሎ መሸላ እትብል ኣርእስቲ ሰብ ከይደናገር ምእንቲ ኣብ ካልኣይ ሕታማ ብፊደላት ላቲን Man's Search for Meaning ኢልካ ክትጽሕፈላ ሕጂ እውን ክጽበየካ እየ በሬ። ኣቐዲምና ተዘራሪብና ነይርና። ኣብ ላዕሊ ስም ፍራንክል ተጻሒፉ እኳ እንተሎ ኣየነይተን ካብ መጽሓፉ እያ ተተርጒማ ንምፍላጡ ኣጸጋሚ ከይከውን። ምኽንያቱ ከምቲ ኣብ መወዳእታ ናይታ መጽሓፍ ገሊጽዎ ዘሎ 37 መጻሕፍቲ እዩ ኣሕቲሙ ቪክተር ፍራንክል። ካልእ ኣብ ገሊኡ እቲ ሳይንሳዊ ስያመታት ከምዚ ኤግዚስቴንሻሊዝም፣ ሎጎቴራፒ ገለ ዝብል ነገራት ንዝያዳ ንጻርን ዳህሳስን ኣንበብቲ ኣብ ቅንፍ ብእንግሊሽ እንተዝጸሓፍ ጽቡቕ ነይሩ ዝብል ርእይቶ ኣለኒ። ደጊመ እንቋዕ ኣብዚ ኣብቅዓካ በረኸት ሓውና፣ ስለ ዝዓደምካኒ ኸኣ የመስግነካ። የቐንየለይ። ክቡራን ዕዱማት፣ እዚ ሎሚ ኣብዚ ቦታ እዚን ግዜን ተረኺበ ከም ቆሎ መሸላ ዘርእስታ መጽሓፍ፣ ብመንእሰይ በረኸት የማነ ዝተደርሰት መጽሓፍ፣ ጽምብል መመረቕታ ክሳተፍ ምርካበይ ናይ ብሓቂ ኩርዓት እዩ ዝስምዓኒ። እወ፣ እዚ መንእሰይ ኣብዚ ዕድመ እዚ ነዚ መጽሓፍ እዚ ኣጽሒፉ ንኣንበብቲ ምቕራቡ፣ ካብቲ ዘለዎ ዕድመ ተበጊስካ ምስቲ ዘለዎ ዝተዓቑረ ፍልጠት ንዝመጽእ ግዜ እውን ዝበለጸ ብዙሕ መጻሕፍቲ ክጽሕፍ ከም ዝኽእል ክግንዘብ ክኢለ ኣለኹ። ክቡራት ዕዱማት፣ እዛ ንኣንበብቲ ቀሪባ ዘላ መጽሓፍ ብዙሕ ጠቓሚ ትምህርቲ ከም ትህብ ብምሉእ ተኣማንነት ክሕብር ከለኹ፣ ኣቶ በረኸት የማነ ናብ ቤት ትምህርቲ ኣብርሃ ባህታ ብምምጻእ፣ እዛ መጽሓፈይ እቶም ናይ ምርኣይ ዕድል ዝረኸቡ ጥራይ ከንብብዋ ደስ ስለ ዘይበለኒ፣ ብርሃን ከሎ ዝጸልመቶም ደቂ ዜጋይ ኣሕዋተይ፣ ደቀይን እውን ብጣዕሚ ከንብብዋ ዕድል ክህብ ስለ ዝደለኹ፣ እንታይ ትሕግዙኒ ዝብል ርእይቶ ምስ ኣቕረበልና፣ ብጣዕሚ ኢና ዝተሓጎስና ዝተደነቕናን። ከመይሲ፣ ብዙሓት ደረስቲ ንስለ ኮፒራይት ክገብርዎ ዘይደልዩ፣ ንሱ ግን እዚ ከይፈርሀ ብብሬል ክትሕተመሉ ኣብ ቤት ንባብ ተቐሚጣ ተምሃሮ ከንብብዋ ምግባሩ ማዕረ ክንደይ ውፉይ መንእሰይ ምዃኑ ተገንዚብና ኣለና። ስለዚ ኣንቱም ኣብዚ ዘለኹም ክቡራት ደረስቲ እውን ነዚ ዕድል ናይ ምርኣይ ዘይረኸቡ ደቂ ዜጋ ከምዚ ውፉይ መንእሰይ ዕድል ክትህቡና ምሕጽንታይ የቕርብ። ህዝቢ ኤርትራ ተማሂሩ ኩሉ ክገብር ዝኽእል ብርቱዕ ህዝቢ ከም ዝኾነ ካብ ዝሓለፈ ታሪኽ ክንፈልጥ ስለ ዝኸኣልና፣ ክቡራት ጸሓፍቲ፣ ነዚ ፈላሚ መንእሰይ በረኸት የማነ ፈሊምዎ ዘሎ ስራሕ ንስኻትኩም እውን ክትቅጽልዎ ለበዋይ የቕርብ። ንመንእሰይ በረኸት የማነ ድማ ዕድመን ጥዕናን ይሃብካ እንዳበልኩ ዘረባይ ይዓጹ። ዓወት ንሓፋሽ። የቐንየልና ግርማይ፣ ከምኡውን መምህር ገብረእግዚኣብሄር። ካብዚ ብምቕጻል ናታ ምስትምቓር ክተካፍለና ንዶክተር ሰላም ኪዳነ ናብ መድረኽ ክዕድማ እየ። ዶክተር ሰላም ኣብ ሃገራዊ መወከሲ ሆስፒታል ኦሮታ ከም ሓኪም ሓፈሻዊ ሕማማት ኮይና ትሰርሕ መንእሰይ እያ። ኣብ ዓውዲ ስነ ጽሑፍ ድማ በታ Songs of Life ትብል ብቋንቋ እንግሊዝኛ ዝተጻሕፈት ናይ ግጥሚ መጽሓፍ እያ ትፍለጥ። ኣብ ቀረባ እዋን Strangeness of Caring and the Other Poems ትብል ኣብ ስራሕ ዘላ መጽሓፍ ኣላታ። ኣብዚ ቀረባ እዋን ከምዚ ናይ መመረቕታ እዋን ጌርካ ከተራኽብና ተስፋ ንገብር። ከምኡውን ንፍዕቲ ኣንባቢት እያ፣ ናታ ክፋል ከኣኒ ከተስምዓና እያ ማለት እዩ። ብድሕሪኡ መንእሰይ ሃክ ዮሃንስ ናብ መድረኽ ክዕድሞ እየ። ሃክ ተዋዛያይ እንድዩ፣ ብዙሕ ግዜ ክዋዘ ከሎ እቲ ቁም ነገሩ ይሽፈኖ እዩ ንገሊኡ ሰብ። መዓት ቁም ነገር እዩ ዘለዎ። ካብ ሽሙ ጀሚርካ ሃክ እንታይ ማለት እዩ ተልካዮ፣ ኩሉ ግዜ ክዋዘ ክብል ኣይነግረካን እዩ። ናይ ክልተ ሃይለን ክፍለን ዝተባህሉ ስዉኣት ሓወቦታቱ ሽም ዝሓዘ ከሎ፣ ኩሉ ግዜ እዩ ዝዋዘ። ግን ንፉዕ በዓል ሞያ፣ ንፉዕ ኣብ ዝተፈላለየ ናይ ቴክኒክ ስራሓት ድማ ኣዝዩ ንፉዕ ዝኾነ መንእሰይ እዩ። ኣብ ስነ ጽሑፍ ከም ካልኣይ ሞያ ወይ ከም ካልኣይ ዝንባለ ዝነጥፈሉ ዘሎ ዓውዲ እዩ። ኣብ ብዙሕ ኣጋጣሚታት እውን ናቱ ናይ መጽሓፍ ናይ ምስትምቓር ከካፍል ርኢናዮ ንኸውን ኢና። ስለዚ ክልቴኹም ኣከታቲልኩም ብኽብሪ ናብ መድረኽ እዕድመኩም። ዶክተር ሰላም። ነዛ ብቪክተር ፍራንክል ዝተጻሕፈት Man's Search for Meaning ትብል መጽሓፍ መጀመርታ ተምሃሪት ኮለጅ ከለኹ እየ ኣንቢበያ። ደሓር ምስ ተመረቕኩ እውን ደጊመ ኣንቢበያ። ሎሚ ብበረኸት የማነ ንዝተገብረ ስራሕ ትርጉም ብትግርኛ ከንብብ ብምኽኣለይ ዝተሰማዓኒ ሓጎስ ክገልጽ እፈቱ። እዛ መጽሓፍ እናሓደረት ትምቅርን ትምህርን ኮይና ኸኣ ረኺበያ። እዛ ቅድሚ ልዕሊ 75 ዓመታት ዝተጻሕፈት መጽሓፍ ኣብ ዓለምና ካብተን ጸለውቲ መጽሓፍቲ ሓንቲ ተባሂላ ትፍለጥ እያ። ነዛ እንነብረላ ዓለምን ንዘለናዮን ግዜን ምስቲ ናይ እዋንና ግዜ ምትእስሳር እትፈጥርን እትርዳእን ኣገዳሲት መጽሓፍ እያ። ኣብ 1997 ኣብ ግዜ ሞት ጸሓፋይ ልዕሊ 10 ሚልዮን ቅዳሕ ዝተሸጠት መጽሓፍ እያ። ነዚ ዘገርም ዓወት ግን እቲ ምኩር ጸሓፋይ ብናይ ዘበናውነት መርኣያ ሕብራዊ ነውጸ ኣእምሮ፣ ማለት mass neurosis of modern times ብምባል እዩ ዝገልጾ። ቪክተር ፍራንክል ውሩይ ኦስትርያዊ ኣይሁዳዊ ናይ ስነ መትንን ናይ ስነ ኣእምሮን ክኢላ እዩ ነይሩ። በቲ ሎጎተራፒ ዝበሃል ስነ ሓሳቡ እዩ እውን ዝፍለጥ። እዛ ብትግርኛ ከም ቆሎ መሸላ ተባሂላ ተተርጒማ ዘላ መጽሓፍ ስነ ኣእምራዊት መምዋር ወይ ሳይኮሎጂካል መምዋር ኮይና፣ ብዛዕባ ጸሓፊ ኣብ ካልኣይ ውግእ ዓለም ኣብ ዝተፈላለዩ መዳጎኒ መዓስከራት ዘሕለፎም ተመክሮታት እያ ትገልጽ። ነቲ ወዲ 35 ዓመት ከሎ ቅድሚ መዳጎኒ መዓስከር ምእታዉ ዝረኸቦ ስነ ሓሳብ ሎጎተራፒ ባዕሉ ኣብ ዘይተመነዮ ቤት ምርምር ወይ ላቦራቶሪ መዳጎኒ መዓስከራት ንልዕሊ 3 ዓመት ተሞኪሩ ብዘይሓሰቦ መገዲ ኸኣ ኣብ ባይታ ዝረኸቦ መረጋገጺ ክለሰ ሓሳቡ እያ ትትርኽ። ድሕሪ ነጻ ምውጽኡ ነዛ መጽሓፍ ኣብ ውሽጢ 9 መዓልታት ብቓሉ ብቋንቋ ጀርመን ጽሒፍዋ። ኣብ 1946 ድማ ኣሕቲምዋ። ናብ ኣዝዮም ብዙሓት ቋንቋታት ከኣ ተተርጒማ ትርከብ። እዚ ስራሕ ትርጉም ሰለስተ ክፋል ዘጠቓለለ እዩ። ቀዳማይ ክፋል ተመክሮ መዳጎኒ መዓስከር፣ ጸሓፋይ ዝሓለፎ ከቢድ ኩነት ይገልጽ። ካልኣይ ክፋል ሎጎተራፒ ብሓጺሩ፣ ብዛዕባ ስነ ሓሳብ ሎጎተራፒ ንተራ ሰብ ወይ ዓሚቕ ኣፍልጦ ብዛዕባ ስነ ኣእምሮ ሳይኮሎጂ ንዘይብሉ ሰብ መግለጺ ይህብ። ማለት ካብ ክልሰ ሓሳብ ሎጎተራፒን ካብ ተመክሮኡ እንታይ ክንመሃር ከም ንኽእል ከኣ ይገልጽ። ሳልሳይ ክፋል ድሕረ ጽሑፍ 1984 ርትዒ ንዘሕዝን ትስፍውነት ኣብ ኣህጉራዊ ጉባኤ ሎጎተራፒ ኣብ ዘቕረቦ ኣስተምህሮ ተተመርኪሱ ዝቐረበ እዩ። ኣብ ተመክሮ መዳጎኒ መዓስከር ቪክተር ፍራንክል ብዛዕባ ኣብ ዝተፈላለዩ መዳጎኒ መዓስከራት ዝነበሮ ህይወትን ዘሕለፎ ኩነታትን ይጽሕፍ። ኣብ 1944 ናብቲ ዝኸፍአ መንደዲ ሬሳን ካምቦ ግዱድ ሽቕለትን ዝነበሮ ኦሽዊትስ ተሰጋገረ። ኣዝዩ ኣሰቃቒ ግዜ እውን ኣሕለፈ። ምንም እኳ ብኸቢድ መግለጺ ዘይብሉን ጭካነን ስቓይን ከም ጽልኣት ነፍሲ፣ ቅትለት፣ ነፍሰ ቅትለት፣ ረሃብ፣ ሕማም፣ ካኒባሊዝም፣ ቃዝኖት፣ ኣብ ኣዝዩ ቆራርን ተሪርን ኩነታት ግዱድ ሽቕለት፣ ካልእ ስቓይን እንተሓለፈ ፍራንክል ኣብ ስቓዩ ትርጉም ረኸበ። ከምኡ እውን ንነፍሱን ንኻልኦትን ደገፍን ናይ ህላወ ድልድል ከኣ ኾነ። ሓደ ካብቲ ፍራንክል ዘስመረሎም ሓሳባት ኣብ ኩነታት ዘሎ ናይ ምርጫ ሓርነት እዩ። ከምዚ ድማ ይብል፣ ጽሕፍቶ፣ ሞትን ስቓይን ክውገድ ዘይከኣል ክፋል ናይ ህይወት እዩ። ብዘይ ስቕያት፣ ሞት፣ ህይወት ወዲ ሰብ ምሉእ ክኸውን ኣይክእልን እዩ። ግን ወዲ ሰብ ምርጫ ናይ ተግባር ኣለዎ። ወዲ ሰብ ብዘይካ ሓንቲ ነገር ኩሉ ክሕደግ ከም ዝኽእል እኹል መርትዖ ኣቕሪቡ እዩ። ይኹን እምበር፣ እቲ ዝለዓለ ሰብኣዊ ሓርነት ማለት ኣብ ዝኾነ ይኹን ኩነት ኣረኣእያኻ ባዕልኻ ምምራጽ፣ ገዛእ መገድኻ ምምራጽ፣ እታ ሓንቲ ዘላቶ ስልጣን እያ ይብል። ሓደ ካብቲ ነቶም ብዘገርም ግርምቢጥ ዝሰረሩ እሱራት ዝሓገዘ ነገር፣ ህላወ ናይ ሃብታም ውሽጣዊ ህይወት ወይ ሕሉፍ ተዘክሮታት ናይ ምምዝዛን ብቕዓት ዘለዎ ኣእምሮ እዩ። እዚ በቲ ቅድሚ መዳጎኒ መዓስከር ምእታዉ ዘንብቦም ዝነበረ ግጥምታት፣ ስነ ጽሑፍ፣ ፍልስፍና፣ ስነ ፍልጠት ዝሃብተመ እዩ። እዞም ዓበይቲ ስራሓት ርእሱን ዓለምን ክርዳእ ሓጊዞሞ እዮም። ካብ ናይ ዓለምና ፍሉጣት ጸሓፍትን ጽሑፋትን ከም በዓል ዶስቶየቭስኪ፣ ቶልስቶይ፣ ቶማስ ማን፣ መጽሓፍ ቅዱስ፣ ስፒኖዛ፣ ሪልከን ኒቸን ድማ ደጋጊሙ ይጠቅስ። ኣገዳስነትን ግደን ምንባብ ኣብ ምህላው ሃብታም ውሽጣዊ ህይወትን ኣብ ትርጉም ህይወት ምንዳይን ድማ ብኣብነት የርኢ። ህላወ ስነ ጥበብ ኣብ መዳጎኒ መዓስከር ሓደ ካብቶም ኣዝዮም ዘገርምን ጸላውን ንጥፈት እዩ። እዚ ብካባረን ቅርዓታዊ ምርኢት፣ መዝሙርን ናይ ጭካነ ጭርካንን ድማ ይግለጽ ነበረ። ብፍላይ ኣብቲ ብሓደ ካፖ ዝተገብረ ቅርዓታዊ ምርኢት ህይወቱ ንምድሓን ኣዝዩ ምጭብጫብ ከም ዘድለዮ ክዝከር ይከኣል። ሎጎተራፒ ኣንጻር ፍሩድያዊ ስነ ልቦና ድሌት ንደስታ፣ ኣድለራዊ ስነ ልቦና ቃልሲ ንልዕልናን ብድሌት ንትርጉም ብዝብል ስነ ሓሳብ ብሰለስተ ኣምራት ይግለጽ። ማለት ህይወት ወዲ ሰብ ትርጉም ከም ዘለዎ፣ ደቂ ሰባት ንትርጉም ክምከርዎ ከም ዝደልዩን ክምከርዎ እውን ክእለት ከም ዘለዎም ከኣ ይኣምን። ሎጎተራፒ በይኑ ምስ ካልኦት ዓይነት ሳይኮፍወሳን ዝተፈላለዩ ዓይነት ስነ ኣእምራዊ ሕማማት ከም ሻቕሎት፣ ቅዛነት፣ ጓሂ፣ ወልፊ፣ ስሩጽ ራዕዲ፣ ናይ ድሕረ ማህሰይቲ ሕማም፣ ጸቕጢ፣ ነገራት ናይ ምድግጋም ተሰብሎን ካልኦትን ንምፍዋስ ከኣ ይጠቅም። ብመሰረት ሎጎተራፒ፣ ትርጉም ህይወት ብሰለስተ መገዲ ክርከብ ይከኣል። ቀዳማይ፣ ስራሕ ወይ ፈጠራ፣ ማለት እቲ ንዓለም ነበርክቶ ነገር። ካልኣይ፣ ብተመክሮ ነቶም ኣብ ዓለም ዘለዉ ነገራት ከም ተፈጥሮ፣ ሓቂ፣ ባህሊ፣ ፍቕርን ምምኳር። ሳልሳይ፣ ንዓለምና ከመይ ከም ንሪኣ፣ ብፍላይ ብዛዕባ ዘይተርፍ ስቓይ ዘለና ኣረኣእያ ከኣ ይገልጽ። ፍራንክል ንቓንዛ፣ ንበደል፣ ንሞት ከም ክውገዱ ዘይክእሉ ዘሕዝን ሱላሳዊ መዳያት ኢሉ እዩ ይገልጸን። ኣብ ህይወት ወዲ ሰብ ዘይተርፉ ኮይኖም፣ ግን ንነፍሲ ወከፍ ውልቂ ሰብ ሓላፍነት ብምሃብ ከኣ ኣብ ዘይቅየሩ ነገራት ኣረኣእያኦም ብምቕያር ክጸርዎምን ክሰግርዎምን ከኣ ይሕግዝ። ከምዚ ኢሉ ከኣ ይገልጾ፣ ሓንሳብ ትርጉም ናይ ስቕያት ምስ ተቐልዓልና፣ ንስቕያት ሕቖና ዘይንህቦ ሕማም እናኾነ እዩ ከይዱ። ሒዝዎ ዝነበረ ዕድላት፣ ዓወት፣ እቲ ንገጣማይ ሪልከ ክጽሕፍ ምኽንያት ዝኾኖ ዕድላት ተገንዚብናዮ ኢና። ሪልከ ከምዚ ኢሉ፣ ሓያለ ዝስገር ስቕያት ሰፊኑ ኣሎ። ሪልከ ንስቕያት ምስጋር ክብል ከሎ፣ ልክዕ ከምቲ ካልኦት ስራሕ ምዕማም ዝብልዎ እዩ። እዛ ጥቕሲ ካብታ ሬይነር ማርያ ሪልከ Poems in the Night እትብል እያ። ስዒባ ኸኣ ካብ ጀርመን ዝረኸብክዎ ትርጉም እናሃለት። Is pain, when it is unavoidable, is pain not good? What in the end gives reprieve to those of us in pain? How much suffering there is to get through. When was time the easier to manage? And after all, I see, better than most rising someday from the dead is bliss now. ሓደ ዝደጋገም ቴማ ናይ ተመክሮኡ እቲ ንምዕቃብ ክብርታትካ ዝካየድ ከቢድ ቃልሲ እዩ። ኣብ ህይወት ፍራንክል ቅድምን ድሕርን መዳጎሚ መዓስከር ተገሊጹ ንሪኦ። ዋላ ካብ 1939 ቀቅድሚ ምጅማር ካልኣይ ኲናት ዓለም ንሕቡራት መንግስታት ዘእቱ ቪዛ ረኺቡ እንተነበረ፣ ነቶም ብዕድመ ደፊኦም ዝነበሩ ወለዱ ገዲፉ ክኸይድ ቅኑዕ ኮይኑ ኣይተሰምዖን። ሰጋእ መጋእ በለ። ኣብ ከምዚ ወጥሪ ከሎ ድማ ኣብ ጣውላ ናይ ገዝኡ ሓንቲ ንእሽተይ ማርሞ ናይ እብራይስጢ ፊደል ዝተጻሕፋ ረኣየ። እዛ ማርሞ ገለ ክፋል ናይተን 10 ትእዛዛት ተጻሕፋ ኮይና፣ ኣቦኡ ኣብ ሓደ ዝነደደ ቤት መቕደስ ኣይሁድ ዝረኸባ ነበረት። ቪክተር ፍራንክል ነቦኡ እንታይ ክትብል ከም ዘላ ሓተቶ። ኣቦኡ ድማ፣ "ኣቦኻን ኣዴኻን ኣኽብር" ኢሉ መለሰሉ። እዚ ነቲ ቪዝኡ ከም ዝሓርር ገበሮ፣ ምስ ስድርኡ ድማ ናብ መዳጎኒ መዓስከር ተወስደ። ከምኡ እውን ኣብ መዓስከር ከም ሓኪም ሕሙማት ቲፎ ኮይኑ ኣብ ዝሰርሓሉ ዝነበረ እዋን፣ ናይ ምህዳም ሓሳብ ምስ ካልኣዩ ነደፈን ኣዳለወን። ኣብ መወዳእታ ግን ምስ ሕሙማቱ ክተርፍ ወሰነ። ዶስቶየቭስኪ ከም ዝብሎ፣ "ሓንቲ ነገር ጥራይ ኣላ ተፍርሓኒ፣ ንሳ ድማ ንስቅያተይ ዘይበቅዕ ሰብ ከይኸውን።" ቪክተር ፍራንክል ነዛ ጥቕሲ ዕላምኡ ገይርዋ ጥራይ ዘይኮነ፣ ኣብ ዝኾነ ኩነት ግብረ መልስና ናይ ምምራጽ ሓርነት ከም ዘለና ኣጉሊሓ ኣርእያቶ እያ። ኣብዛ መጽሓፍ ፍራንክል ዝሓቶ ሕቶ ኣሎ። ኩሉ ምስ ሰኣና መን ኢና? ወይ ኩሉ ካባና ምስ ተወስደ እንታይ ዝወሃብ ይተርፈና? ፍራንክል ምርጫናን ልግስን ኢሉ እዩ ዝምልስ። ነቶም ኣብ መዳጓኒ መዓስከር ዝነበርና፣ ነቶም ብማእከል ኣጓዱ እናተንቀሳቐሱ ንኻልኦት ዘጸናንዑ፣ ዝነበረቶም ናይ መወዳእታ ጭራም ባኒ ዝህቡ ዝነበሩ ኣይንርስዖምን ኢና። ኣብቲ ምዕዶኣ ኸኣ መጠንቀቕታ ሒዛ ትርከብ። እንተ ንጽቡቕ ወይ ንሕማቕ ዓቕሚ ወዲ ሰብ ኣጸቢቓ ትርዳእ። ኣብ መወዳእትኡ ግን እቲ ምርጫ ናህና ምዃኑ ትገልጽ። ኣብ መወዳእታ እዛ ኣገዳሲት መጽሓፍ ናብ ቋንቋ ትግርኛ ምትርጓማ ኣዝዩ ዝምስገንን ዝድነቕን እዩ። ንበረኸት ድማ እንቋዕ ኣሐጎሰካ ይብል። ከምቲ ውሩይ ዕዉት ናይ ሽልማት ኖበል ዝኾነ ፖርቱጋላዊ ጸሓፋይ ዝበሎ ሆሴ ሳራማንጎ፣ "Writers make national literature, while translators make universal literature." በረኸት ድማ ነዛ መጽሓፍ ናብ ትግርኛ ተርጒሙ ብምቕራቡ፣ ገና ንዘለዋ ናብ ዝተፈላለየ ኩርናዓት ዓለም ናይ ምብጻሕ ዕድላ ብምስፍሑ ኣገናዕ ይብሎ። ኣንበብቲ ኸኣ ነዛ መጽሓፍ ብቋንቋኹም ኣንቢብኩም ከተስተማቕርዋን ካብቲ ትህቦ ትምህርቲ ተቋደስቲ ክትኮኑ እዕድመኩም። የቐንየልና። በረኸት የማነ። በሪ ዓርከይ እንቋዕ መጎሰካ። ከምዚ ዓይነት ልማድ ግበረልካ፣ ከምዚ ዓይነት ስራሕ ማለት እዩ። ድሕሪ በዓል ቀሺ ዘርአስ ዶ ይዝረብ ይብሉ ዓድና። ምኽንያቱ ኩሉ እንድሕር ወሲዶሞ ስታይ ትገብር። ቀሺ ዘርአ እንድሕር ተዛሪቡ ገለ ዓይነት እዩ ማሲ ኩሉ እዩ ደመልክዓሉ። ድሕሪኡ ምዝራብ ማለትሲ ዋላ እቶም ካብኡ ደዓብዩ ተሲኦም እንታይ እዮም ድብሉ? ከምቲ ዘሎ ቀሺ ዘርአ ይኹን እዮም ድብሉ። ሕጂ ከምቲ ዘሎ ኢለ ዶ ክወርድ ዋላ ክፍትን? ኣነ ደጋፊ ናይ እታ መጽሓፍ ኣይኮንኩን ነይረ ካብ መጀመርያ። ከመይ ከም ነበረ ምዝንታው ጽቡቕ እዩ። ዝሓለፈ ጾመ ነነዌ ቀንዩ ሲ ኣነ ኸኣ ጥቓ ቤተ ክርስቲያን እዩ ገዛይ። ሕጂ ዛንታ ክሰምዕ ቀንየ፣ ነታ መጽሓፍ ከኣ ከንብባ ቀንየ ማለት እዩ። ሕጂ ከምዚ ክመሳሰለለይ ቀንዩ ማለት እዩ፣ ምስቲ ናይ ዛንታ ናይ ነቢ ዮናስ ማለት እዩ። ቁሩብ ነታ ዛንታ ድራማታይዝ ግብር ከብላ እየ። ካህናት ተሊኹም ኣይትሓዙለይ። ዮናስ ካብቲ ልዑል ደራሲ ትእዛዝ እዩ መጺእዎ። ከይድካ ንነነዌ ዝበሃሉ ቦታስ ንገሮም፣ በቃ ክጠፍኡ እዮም ገለ በሎም ተባሂሉ። ኣይብሎምን እየ ኢሎ። ምባልሲ ትብሎም ኢኻ፣ ንዓ ጥራይ ተለኣኽ ተባሂሉ፣ ኣይለኣኽን እየ ኢሉ። ኣክንዲ ንኢስት ድኸይድ ናብ ነነዌ፣ ነነዌ ናይ ኣሶር ዝበሃል ንግስነት ዝነበረ ርእሰ ከተማ እያ። ሎሚ ኣሊፖ ትበሃል ከተማ ናይ ሶርያ ደላ ማለት እዩ። ጥንታዊት ከተማ እያ። ምስ ተላእኸ ኣንጻር ናብ ተርሴስ ዝበሃል ናብ ስፔን ክኸይድ ደልዩ፣ በቃ ኣንጻሩ ክሃድም ማለት እዩ። ኣብኡ ትሕቲ ናይ መርከብ ደቂሱ ግዲ ነበሮን መርከብ ትግምጠል ደልያ ብማዕበል። እንጂ ነቕኒቖም ኣተሲኦሞ፣ ዋ ግድና ይብልካ እንዲ ስኻ ቁሩብ ገለመለ ኢሎሞ፣ ክላእ ኣታ ንዓይ ደርቢኒ በቃ ኣብዚ ባሕሪ ኣነ ትጸገም ኢሎም ሰው ተበለዎ። ክንዲ ገለ ዓሳ ጸኒሕዎ፣ ገለ ዛንታ ትፈልጥዎ ኢኹም። ኣብኡ ኮይኑ ሓራይ ክላእኸ ኢሉ መወዳእታ። ሓራይ ሓራይ በቃ ክኸይድ እየ ገለ ኢሉ ዓሳ ምስ ዝበልዖ ማለት እዩ። ቱፍ ኢልዎ እቲ ዓሳ። ካብቲ ቱፍ ዝበለሉ መዓልቲ ተኣሽሙ እናገበረ እዩ ድኸይድ። ነነዌ ክትፈርስ እየ፣ ክትጠፍእ እያ ነነዌ ጥራይ፣ ክትዓኑ እያ ገለ ኢሉ እናበለ ድኸይድ። ድሕሪኡ ኣብ ትሕቲ ናይ ጉልዒ ገረብ ኮይኑ ገለ ይድከታተላ ነነዌ ክትጠፍእ፣ ኣይትጠፍእን እያ ነነዌ። ጠሪጥካስ እንታይ ኣጭነኻ ብሉ ደቂ ሎሚ። ከምዚ መሲልካ እንታይ ኣምጻኻስ ክሊሼ ኮይንዎም ተደጋጊምዎም ደምጽዎ እንዲ። ሕጂ ንዓይ ከምኡ ዓይነት ተኣሽሙ እዩ መጺና። ኣነ እዛ መጽሓፍ ኣየንብባን እየ ኢለ ካብተን ኣብ እቲ ኤሌክትሮኒካዊ ከብሐይ ዝደረበኽዋ መጽሓፍ እያ። ካብ መጀመርቱ እቲ ብዙሕ ሰብ ሪኮመንድ ገይርንስ ኣየንብባን እየ ኢለ። ምኽንያቱ ደጋፊ ናይ ህይወት ሚኒንግ ኣለዋ ካብ ዘይብሉ ሰባት እየ ኣነ። Man's Search for the Meaning ወይ for a Meaning ነይራ ተትኸውን መንበብኳ። For Meaning እያ እዚኣ። ንዓይ ከዓ ሚኒንግ ከተብለኒ እያ ኢለ ብድሕሪት ገዲፈ እያ። ከንብባ ድሌት ኣይነበረን። ዝኾነ ሓደ መዓልቲ በሬ ደዊሉለይ፣ ንራኸብ ደሊና ኣለና ገለ ኢልኒ። ጽቡቕ ተባሂልና ተራኺብና። ገለ ዓይነት ማኪያቶ፣ ጸላም ማኪያቶ ኣስቲኒ። ከምዚ ኢልካ ኢሉስ መጽሓፍ ደርቢለይ። ከም ቆሎ መሸላ ትብል። ከምኡ ተሓጒሰ ይፈልጥን እየ። ኣቦና ኣያና በየነ ሃይለማርያም መጽሓፍ ተዳልዩሉ ኢለሲ በቃ ናቱ መሲልኒ ብጣዕሚ እየ ተሓጒሰ። ኩላህና ንጽበዮ ስለ ዘለና ኣነ ብኣካል ብገጽ ስለ ኣይፈልጦን እየ በየነ ሃይለማርያም ተልዩ ብዚ። ብዛዕ ንመጽሓፉስ ንጽበያ ኢና ነርና መንእሰያት ኮይና ማለት እዩ። እሳ ኢለሲ ተሓጒሰ። ደሓርስ እታ ድፈርሓ እታ መልእኽቲ ናይ መንሽሙ ማለት እዩ። ኮሬ ማለት ኣብ መንጎ ተኣሽሙ ኮይና ግን እታ ማኪያቶ ክሰግራ ኣይከኣልኩን። በየነ ሃይለማርያም ዝመስል ሰብ ከዓ ዓብ ዓሳ ኮይኑኒ ንዓይ ማለት ተዋሒጠ ከይፈተኹ ሓራይ በቃ ከንብባ እየ ኢልና። ከንብባ ከለኹ ግን ተሃላሊኸ ከንብባ ፈቲነ። ምሻሎ ጌጋ ክረኽበላ ጥራይ። ህይወት ትርጉም ኣይክህልዋን እዩ። እንተልይዋ ከዓ መለኮታዊ ድራማ ጥራይ ይኸውን፣ መለኮታዊ ዳእላ ጥራይ፣ ሰሓቕ እዩ ክኸውን ዝኽእል ናይ ህይወት ትርጉም ኢለ ከምዚ ክትጠፍእ ኢኺ ነነዌ ወይ ከዓ እዛ መጽሓፍ ከዓ ክትጠፍእ ኢኺ እናበልኩ እየ ኣንቢበያ ኣነ። ጌጋ ክረኽበላሲ እናፈተልክዋ እየ ከንብባ ጀሚረ ማለት እዩ። ሕጂ ከስተማቕራ ድየ እንታይ እየ ክገብራ ከመይ ገይረ ከም ደንበብክዋ ጥራይ ክነግረኩም፣ ከም ምስትምቓር ክትሓስቡለይ ኢኹም ማለት እዩ። ኣብ ፔጅ 10 ምስ በጻሕኹሲ ኣብ ሳይካትሪ ናይ ምትላል ጻንሖት ዝበሃል ኣሎ ኢሎ። ናይ ምትላል ጻንሖት ዝበሃል እንታይ? ወዲ ሰብ ንነብሱ የታልላ። ክርሸን ተዳልዩ ከሎስ ሕጂ ፍሉጥ እዩ፣ እዞም ድርሹና ደለዉ ወረቐት ክትመጾም ኢኻ ኣብ ላዕለዋት ሓለፍቲ ጠጠው ከብሎ እዮም እዚ ናይ ምርሻ እንተ ኣሽሙ ማለት እዩ። እዚ መጽሓፍ ዝላገጸለይ እኳ ኣይደሎ፣ ምኽንያቱ ኩላህና ናይ ብምትላል ጻንሖት ኢና ስጋብ ሕጂ ጸኒሐ ኣነ ብነብሰይ ማለት እዩ። ኖ፣ ኖ፣ ሓልፈለይ ጽባሕ ሓንቲ፣ ዋ፣ ቀረባ እንዲ ኮይነ በቃ። ሕጂ ወይለይ፣ ሃርመኒ ደሎ እዚ መጽሓፍ ኮነ ኢሉ ድዩ? ገለ ኢለ። ኣብ ፔጅ 29 ምስ በጻሕኹ፣ እሱር ኣዘውቲሩ ብዛዕባ እንታይ ይሓልም ኢሎ። ብባኒ፣ ቅጫ፣ ሽጋራ፣ ምዉቕ ባኞ። ሽዑ ደው ኢለ፣ ኣብዚ ሃለኻ ሃሊኻ እንድሕር ብዛዕባ ምዉቕ ባኞን ማይን ባንን ትሓስብ ኣሊኻ፣ እሱር ኢኻ ድበለኒ ኮይኑ ተሰሚዕኒ። ምኽንያቱ ከምኡ እየ ድሓስብ ደለኹ፣ ሎም ማይ ወሪደ ስለ ዝመጻኹ ማለት እዩ። ሓደ ካብቲ ደስረሮም ናይቲ ተኣሽሙ ዋዛ እዩ ድብል። ኣብ ከምኡ ዓይነት፣ ኣብ ከምዚ፣ ኣብዛ መጽሓፍ እዚኣ ሕጂ ተሰማሚዕና ምስ ቪክተር ማለት እዩ። ህይወት ዋዛ እያ ኮይና ትስማዓኒ ንዓይ። ሓደ ካብቲ ኣብቲ ዝጨከነ ቦታ ዝሰረርሉ ከዓ ዋዛ እዩ። ሰብ ዝበሃል ፍጡር ኣብ ሕሱም፣ ጥበብ፣ ቅይዐ፣ ዋዛ ዘፈልፍል ምዃኑ እዩ ይብል። በቃ ይዋዘይሉ ነቲ ዝነበርዎ ማለት እዩ። ኢታ ሃዘራ ትበሃሉ። እቶም እሱራት እንድሕር ርኢኹሞም ብጀካ ዓጽሚ ተረፎም ኣይነበረን። እስሕቁ ማለት እዩ። ሕጂ ምስ ሰበይትኻ ተትህሉ ወይ ሰበይትና ተትርእየና ከምዚ ኢልና ከለና ስታይ ምበልና። ከምኡ ዓይነት ዋዛ እናገበሩ ሓሊፎሞ ማለት እዩ። ኣብዚኣ ሕጂ እቲ መጽሓፍ ከስድዐኒ ጀሚሩ ማለት እዩ። ከምቲ ዮናስ ድኾኖ ማለት እዩ። ምስ ኣቦይ ዝጊ ተባኢሱ ግን ክሰናገሉ ስለ ዝነበሮም ዝተሰናገሉ ወይ ከዓ ዝተዓረቑ ማለት እዩ። ኣብ ፔጅ 126 እንታይ ይብል ኣሎ? ሓደ ንነብሱ ክስሕቀላ ከም ዘለዎ ዝተረድአ ኣእምሮኣዊ ነውፂ ዘለዎ ሰብ መንገዲ ሕውየት ተተሓሒዝዎ እዩ ዘሎ። ክደግማ ኣፍቅዱለይ። ሓደ ንነብሱ ክስሕቀላ ከም ዘለዎ ዝተረድአ ብኣእምሮኣዊ ነውፂ ዝተሳቐየ ሰብ መንገዲ ሕውየት ተተሓሒዝዎ ኣሎ። ነብስና ንስሓቃ። ኣብ ሕሱም ኩነታት ናይ ኣእምሮኣውን ኣካላውን ወጥሪ፣ ወዲ ሰብ እሱር ናይ መንፈሳዊ ሓርነት ወይ ናይ ኣእምሮኣዊ ሓርነት ክዕቅብ ይኽእል እዩ። እንድዕኸ ጥራይ ኢለ ሓሊፈ ከመይ ምዃኑ። ቅድመይ ዝነበሩ ክገልጽዋ ጸኒሖም ናይ ዲዮስቶቭስኪ፣ ሓንቲ ነገር ጥራይ እያ ተፍርሓኒ። ንሳ ድማ ንስቅያተይ ዘይበቅዕ ሰብ ከይከውን። ኣሜን። እናንበብኮ እንደጎድበልኮ እዩ እዚ። ብኸምኡ ስለ ኣብ ሓደ ፔጅ ከዓ ገደብ ኣልቦ ማእሰርቲ፣ ገደብ ኣልቦ ማእሰርቲ፣ ገጽ 77 በጺሐ። ሓደ ኤፍ ዝተባህለ ምስኦም ዝተሰኣለ ሽም ኣይጠቅስን እዩ። ብኤፍ እዩ ድጅምር። ሃክ ክኾን ይኽእል እዩ። I don't know። ሓደ ሕልሚ ተራእይዎስ ምስ ደራሲ ይዕልል ነይሩ። እቲ ሕልሚ እንታይ ኢልዎ? ዕለት 30 ነጻ ክትከውን ኢኻ ኢልዎ። ሰብ ስጋብ ዕለት 29 እቲ ዝጠዓየ ሰብ ነይሩ። ዕለት 29 ናይ ምሸት ሓሚሙ። ዕለት 30 ተሳቕዩ። ዕለት 31 ዓሪፉ። እዛ ዛንታ እዚኣ ምስ ኣንበብኳ ነደይ ዘኪረያ ንእሸይ ከለኹ ዘንተወትለይ ዛንታ እዩ። ኣብ ገድሊ ፍሉጥ ተጫራቓይ ተጋዳላይ ነይርና ምሳና ማርያም ዓላ እዩ ድበሃል እያ ትብሎ። ሓደ መዓልቲ ኣብ እቶም ገባር ሳሕል ጎፍ ኢሎሞ ማለት እዩ። ሕርየት ምን ትምጠላካቱ ኢሎሞ። ብትግረ ስለ ዘይክእል ኣይተሓዙለይ፣ ግን ናጽነት መዓስ እያ ትመጽእ ኢሎሞ። ሕርየት ኢሎም። ርሑቅ ይኮነ፣ ቀረባ ይኮነ፣ ፍንገ ፍንገ ሃላ ኢሎም። ሽዑ ግድና ኣብ ገድል ድማ ኔራታ ናይ ሳምና መጽረይት ረኺቦሞ። ስለምንታይ ከምኡ ተባሂልካ ኢሎም። ናጽነት ርሕቕቲ ይኮነትን ቀረባ ይኮነትን፣ ኣብ መንጎ መንጎ እያ ደላ ኢልካዮም ተባሂሉ። ርሑቕ ተይለዮም ተስፋ ቆርጽዮም ኢሎም። ቀረባ እያ ተይለዮም ከዓ መዓስ እያ ክብሉን እዮም። ንሳ ከዓ ዋላ ንሕና እዞም ንጋደል ዘለና ኣይንፈልጣን ኢና። ፍንገ ፍንገ ሃላ ለለሰ። ህዝቢ ኤርትራ ሓርነት ክረኽቦ ደሊና ተልዩ ኩሉ ሳዕ መዓስ እዩ ደሎ? ፍንገ ፍንገ ሃላ። ምሳይ ፍንገ ፍንገ ሃላ እስከ ንበል ኩላሃና። ፍንገ ፍንገ ሃላ። ኣብ ፔጅ 88 ዓለም ክልተ ዓሌታት ጥራይ እዮም ዘለዋ ኢሉ ጽሒፉ ኣሎ። ምስኡ ተሰማማዕኩሉ። ውሩዝያትን ዘይውሩዝያትን። ካብኦም ይኽደነና ካብቶም ዘይውሩዝያት። ኣብ መወዳእታ ክንተዓረቕ ስለ ዝነበረና ምስቲ መጽሓፍ፣ ከምዚ ምስ ቪክተር እውን ዝኾነ ነዕልል ዘለና ኮይኑ ይስምዓኒ። እንታይ ይብል? ዋላ ንዓይ ኣይትእመኑስ ንተኣምራተይ እመኑ ዝብል ኣሎ። ኣብ ካልእ ጽሑፍ እዩ። ቪክተር ከኣ እንታይ ድብል? ንኸምዚ ኸማይ ይብል። ዋላ ንሌጎ ቴራፒ ኣይትእመንዎ፣ ነቲ ዝነበርክዎ ምስክረይ ግን እመኑ እዩ ድብል። ሙሉእ ትሕዝቶ ናይ ተኣሽሙ እዩ። ብኡ ተዓሪቕና ማለት እዩ። ደሓር ንዓይ እቲ ሎጎ ቴራፒ ይሰርሕ እዩ ኣይሰርሕን እዩ ክቕበሎ ኣይደለኹን ማለት እዩ። ንምስክረይ ግን እመኖ ኢልኒ። ንምስክሩ ኣሚነ ኣለኹ ማለት እዩ፣ ነቲ ጸሓፋይ ማለት። ሓሶት ኣየቕይሕን እዩ፣ ምስ ተርጓማይ ግን ሓንሳብ ክቋየቕ። በሬ ዓርከይ ድሕሪኡ ዋላ ብእንግሊሽ ከንብባ ፈቲነ፣ ኣብቲ ውርደት ከምዚ ንቋንቋና ንትግርኛ ብፍላይ ተሪሪ ገለ እዮም ድብሉ፣ ኣነ ኣይቅበሎን እየ። ግን ኣብዚ ትርጉም ልሕድድ ድብል ነገር ተሰሚዕኒ ንዓይ ማለት እዩ። ማሲ፣ ምውራድ ይኣቢ። ኣብቲ እንግሊሽ ተንብቦ ከለኻ ይወርደልካ። ሕጂ እንታይ ኮይኑ፣ ኣብ ኣተራጉማ ዶ ይኸውን ኢለ እሞ ኣይኮነን። ንኣብነት ክነግር ተኾይነስ ካብ ወዲ ሰብ ዝሕተት ነቲ ኩነተ ኣልቦ ቁም ነገራዊ ትርጉም ህይወት ብርትዓዊ ኣገባብ ንኽርድኦ ኢሉ። ነዚኣ ሸሞንተ ግዜ ደጊመያ። ወዲ ሰብ ዝሕተት ነቲ ኩነተ ኣልቦ ቁም ነገራዊ ትርጉም፣ ኩነተ ኣልቦ ቁም ነገራዊ ትርጉም። ኣብ ከምኡ ዓይነት ትሕዝቶ፣ ንኣብነት ካልኣይቲ፣ ሓደ ውሁብ ዕላመት ብስሩጽ ራዕዲ መልሰ ተግባር ይወሃቦ። እቲ ስሩጽ ራዕዲ ነቲ ዕላመት ይቕስቅሶ። እቲ ዕላመት ድማ ብግዲኡ ነቲ ስሩጽ ራዕዲ የብእሶ። ከምዚ ዓይነት ጽሕፈት ንምንባበይ ረበሾ ኢለ ኣነ ኸኣ። ተርጓሚ ኣብቲ ዓውዲ ዘሎ ምሁር ስለ ዝኾነ ናይ ስነ ኣእምሮ፣ ምስ ይቕሬትኡ ቁሩብ ኣብ ናይ መጽሓፍ እንተዘይምርኮስ ዶ ምሓሸ ድብል ማለትሲ ከምዚ ሓደ ሓደ እዋን ናቱ ፈጠራስ ድሌቱ ክገብር ድኽእል ዝነበረ ኮይኑ ይስምዓኒ። በሪ ሓወይ፣ ከምዚ ድሌትካ ማለት እዩ። ንኣብነት ኣብ ኣርባዓታትስ ቋንቋና እንታይ ገይሮም ንካፒታሊዝም ክትርጉሞ ምስ ደለዩ፣ ከም ደሎ ገሊኦም ሃገራት ስጋ ሕጂ ካፒታሊዝም፣ ካፒታሊዝም እዮም ድብሉ። ኣብ ትግርኛ ግን ንድሕሪት ከይዶም ካፒታል ድብል ቃል ላቲን ምዃኑ ተፈሊጡስ፣ እቲ ላቲን ከ እንታይ ማለት እዩ? ርእሲ ከብቲ ማለት እዩ ካፒታል ድብል ቃል። ኣሃ፣ እሞ ከብቲ ማለት ማል ማለት እዩ። እሞ ርእሰ ማል ደይ ንብሎ ደኣ ተባሂሎምስ ርእሰ ማል ኢሎሞ። ናይ ብሓቂ ብኸምኡ እዩ ቋንቋ መፂኡ። ከምኡ ዓይነት ሲ መምፀ ዶ ሓድሽ ድሌቱ ክፈጥር ምኽኣለ ኣብዛ ፅሑፍ እዚኣ። ምኽንያቱ እዚ ዓውዲ እዚ ምስቲ ባህላዊ ቋንቋ ናተና ብዙሕ ተኣሽሙ የለን። ሕጂ እቲ ከምኡስ ክፈጥር ይኽእል ነይሩ ኮይኑ ተሰሚዕኒ። ብዝኾነ እታ ማክያቶ እናስተኻ ክንቆያቕ ንኽእል ኢና። ከምኡ ኣብነት ኣሎ። ካልኣይቲ እውን ኣብዚ ጽሒፈያ ዘለኹ። ዋላ ንኮሚኒዝም ሲ ዴስነት ኢና ንብላ ብትግርኛ። ከመይ ኢላ ተተርጒማ ኢልና ሓደ እዋን እናዓለልና፣ ኮሚኒስት እዮም ዝገብሩ ኢሎም ሓይቶም ኣብ ኣርባዓታት ዝነበሩ ኣቦታትና። ዋላ ሓንቲ መሬት ነበረስ ንኹሉ ሰብ ማዕረ ማቐልዎ። ዋ፣ ከምዚ ብዓድና ዴሳ ደሎ ማለት ድዩ? እሞ ዴሳ ዳ ዴሳውያን ደይ ንብሎም፣ በቃ ዴሳውያን ንበሎም። ከምኡ ዓይነት፣ ሕጂ ንኣብነት ኒውሮሎጂ፣ ሳይኪያትሪ ድብሉ ቃላት ባዕሉስ ገለ ተትገብረሎም በሬስ ደስ ምበለኒ ኢለ ነይረ ማለት እዩ። ኣብታ ካልኣይቲ ገለ ንገብር ንኸውን። ፔጅ 135፣ ገለ ብጾትና ከም ናይ ኣራዊት ጠባይ ከርእዩ ከለዉ፣ ገለ ካልኦት ድማ ናይ ቅዱሳን ባህሪ ከንጸባርቑ ተዓዚብናን ኣጓኒፉናን ኣሎ። ወዲ ሰብ ኣብ ውሽጡ ክልቲኣቶም ዕቑራት ዓቕምታት እዮም ዘለዎ። ነየናዮም ኣብ ግብሪ ከውዕል፣ ኣብ ውሳኔናታቱ ደኣ እምበር፣ ኣብ ከባብያዊ ኩነታት ኣይኮነን ዝምርኮስ። ሓቂ ብሓቂ ኢለ ተርጒመ ተቐቢለዮ ማለት እዩ። ዋትኤቨር እቲ ደገ ደሎ ኩነታት ይኹን፣ መን ምዃንካ እቲ ኣብ ውሽጢ ዘሎ ጥራይ እዩ። ብኸባቢና ኣይነመኽኒ። ጎረቤተይ ከምዚ ኮይኑ እዩ፣ ኩነታት ኣየር ውዒኒ ኮይኑ እዩ፣ ከምዚ ኮይኑ እዩ ኣይንበል እብል ኣሎ። ኣነ ኸኣ ሙሉእ ብሙሉእ ስለ ዝተቐበልክዎ ጽሒፈያ ኣለኹ። ዓንተወይ ግርሜሶ የልዕላ ነይሩ ብዛዕባ ናይ ፍልስጤማውያን። ድሕሪ 30 ዓመት መን ይፈልጥ፣ ሓደ ፍልስጤማዊ ገለ ቴራፒ ይፈጥር ይኸውን። ፊሊስቶ ቴራፒ ይበሃል። ካብ ኣይሁዳውያን ከመይ ገይሮም ከም ዝደሓኑ። ሂትለር ተትስዕርሲ እንታይ ምኾኑ ድብል ሓሳብ እውን ነይርኒ። ማለት ትብዓቱስ መውፅኦ ዶ ኢለ ይሓስብ ነይረ ከንብቦ ከለኹ ኣብ ካልኣይ ውግእ ዓለምሲ። ክንዱ ዋላ ነብስኻ ተኣሽሙ ኹንሲ ቁሩብ ፕሬዠር ከ ኣይመድለየን ድዩ? እቲ ብደገ ደሎ ጥራይሲ ከድሕኖ ይኽእል ድዩ ሓርነት ኣብ ድብል? ምኽንያቱ ብዙሓት ህዝብታት ጸኒቶም እዮም። ዋትኤቨር እምነት፣ ዋትኤቨር ሓይሊ፣ ዋትኤቨር ነይርዎም ማለት እዩ። ንኣብነት ጀርመናውያን ንናሚብያውያን ኣጥፊኦሞም እዮም። ስጋብ ሕጂ ሰብ ኣይጸውየሎን እዩ። ቀያሕቲ ህንዳውያን ብጸዓዱ ጠፊኦም እዮም። ከም ናይ ቪክተር ዝኾነ ሓደ ካብቶም እሱራቶም ኣይነበርዎምን ኣይብልን። ግን ዓለም እውን ጨካነ መስሓቕ ከኣ እንታይ ምኾነ ኢለስ ሓቲተያ ንነብሰይ ማለት እዩ። እቶም ጨኮንቶም ስለ ዝተሳዕሩ ጥራይ ሓደ ቴራፒ ተረኺቡ፣ ሓደ ተኣሽሙ ኮይኑ። እንታይ ክኸውን ምኸኣለ ይኸውን? ንዓይ ዓቢ ሕቶ ዝኾነኒ ማለት እዩ። ኣብ መወዳእታ ግን ምስቲ ልክዕ ከም ናይ ዮናስ ተሰናገልናዮ ማለት እዩ። ዮናስ ብኸመይ ተዓሪቑ ምስቲ ዓቢ ደራሲ? ግድን እቲ ደራሲ ሓደ መደብ ከዳሉ ነይርዎ ክተዓረቑ ተኾይኖም። መልእኽቱ ብፂሑ ኣብ ላዕሊ በሪኽ እዩ ተሰቒሉ ዮናስ። ክጠፍእ ይጽበያ ነይሩ፣ ነታ ነነዌ ስሪኣ ነይሩ። እብል ኣቦይ ዝጊ ክዕረቆ ስለ ዘለዎ ጉልዒ ብሓንቲ መዓልቲ ኣብቂሉ ኣጽሊልዎ። ጽባሒቱ ነታ ጉልዒ ኸኣ ውዑይ ንፋስን ሓሰኻን መጺኡ ኣጥፊዋ። ጉዩ ዮናስ በታ ጉልዒ። ዮናስ በዛ ጉልዒ እዚኣስ ክትጉሂ ይግብኣካ ድዩ ኢልዎ። ከመይ እያ ዶ ይጉህና? በዚኣ ደኣ ስጋብ ሞት ክወርድ ግብኣኒ እምበር ኢልዎ። እሞ በዞም 120,000 ዝበጽሑ ናይ ነነዌ ህዝቢኸ፣ የማኖም ካብ ጸጋሞም ክፈልዩ ዘይክእሉ ህዝቢኸ፣ ኣነ ክምሕሮም ኣይግብኣንን ድዩ ኢሉ እዩ ድዕረቖ። ኣብ መወዳእታ ረቲዕኒ ማለት እዩ። ነታ ናይ መወዳእታ ድማ፣ ነቲ ናብ ቤቱ ዝምለስ እሱር ይብል። እቲ ዝመዓረገ ተመክሮኡ፣ ድሕሪ እቲ ኩሉ ዝተሳቐዮ፣ ብዘይካ ንፈጣሪኡ ንኻልእ ክፈርሕ ከም ዘየድልዮ ዝገበረ ዘሐብን ስምዒት እዩ ኢሉ እዩ ነቲ ናይ ዝሓለፎ ዘስተንትን። ምስኣ ድማ ነቲ ንዓይ ካብ የማነይ ናብ ጸጋመይ ዘይፈሊ ሰብ ተዓሪቕና ማለት እዩ። በሬ ደጊመ እንቋዕ ሓጎሰካ፣ ከምዚ ደጊምካን ደጋጊምካን ትደግመና ግበርካ፣ እንቋዕ መጎሰካ ዝሓወይ። የቐንየልና ዶክተር ሰላምን ሃከን። መደብና ናብ ምዝዛም ገጽና ኢና። ፍንገ ፍንገ ኣይኮናን ዘለና፣ ንውድእ ኣለና። ካብዚ ቀጺለ ንመንእሰይ በረኸት ናብ መድረኽ ክዕድሞ እየ። ቅድሚኡ ግን ንሌላ ክኾነና፣ በረኸት የማነ ኣብ ታሕሳስ 1992 ኣብ ኣስመራ ተወሊዱ፣ ኣብ ኣስመራ ዝዓበየ መንእሰይ እዩ። መባእታ ቤት ትምህርቲ ኣብ ቤት ትምህርቲ መደበር ከምኡውን ኣዱሊስ ተማሂሩ፣ ናይ ካልኣይ ደረጃ ትምህርቲ ድማኒ ኣብ ኢሳቕ ተወልደ መድህን ዛዚሙ ማለት እዩ። ንሳዋ ድማ ኣብ 2011 ምስ ኣባላት 25 ዙርያ ኣባላት ሃገራዊ ኣገልግሎት ንሳዋ ወሪዱ፣ ናይ ዲግሪ ነጥቢ ብምምጻእ ድማ ኣብ ኮሌጅ ዓዲ ቀይሕ ናይ ቀዳማይ ዓመት ትምህርቱ ተኸታቲሉ። ብድሕሪኡ ዝነበረ 3 ዓመታት ድማ ኣብ ኢንስቲትዩት ቴክኖሎጂ ማይ ነፍሒ ብዓውዲ ስነ ልቦና ወይ ኤዱኬሽናል ሳይኮሎጂ ናይ ቀዳማይ ዲግሪ ትምህርቲ ዛዚሙ ማለት እዩ። ናይ ስራሕ ተመክሮኡ ካብ 2017 ኣብ ኢንስቲትዩት ቴክኖሎጂ ማይ ነፍሒ፣ ድሒሩ ድማ ኣብዚ ሕጂ ናይ ኮሌጅ ስነ ፍልጠት ማይ ነፍሒ ከም ኣማኻሪ ስነ ልቦና ኮይኑ ዝሰርሕ ዘሎ መንእሰይ እዩ። ብተወሳኺ ኣብ ማሕበር ኣእምሮኣውን ምዕባላውን ስንኩላን ኤርትራ ካብ 2016 ክሳብ ሕጂ ከም ወለንታዊ ኣባል ብምዃን ኣብ ምድላው ጽሑፋት፣ ጎስጓሳት፣ ምሃብ ስልጠናታት ከም ንጡፍ ኣባል ኮይኑ ዘገልግል ዘሎ እዩ ማለት እዩ። ምስ ሞይኡ ብምትእስሳር ስነ ኣእምሮኣዊ ረቋሒታት ብቕዓት ምትእስሳር ዘለዎ ምስ ብቕዓት ናይ ተማሃሮ ኮሌጃት ብዝብል ወይ ከዓ ዳህሳስ ዝገበረ ክልተ መጽናዕታዊ ጽሑፋት ድማ ናብ ፓብሊኬሽን ኣብቂዑ ኣሎ። ብተወሳኺ ምስ ምስማዕን ምርኣይን ወይ ከዓ ናይ ምስማዕን ናይ ምርኣይን ስንክልና ዘለዎም ዜጋታት ድማ ብተበገስኡ ኣብ ናይ ወለንታ ስራሕ ዝነጥፍ ዘሎ መንእሰይ እዩ። በረኸት ኣዝዩ ሓታቲ፣ ኣድናቒ፣ ምሱጥ፣ ኣብ ብዙሕ ነገራት ክሕግዝ ናይ ምድላይ ወኒ ዘለዎ፣ ንዝፈለሞ ስራሕ ድማ ናብ መፈጸምታ ክብጽሕ ጥራይ ዘይኮነ፣ ክሳብ ዘዕግቦ ብቐሊሉ ዘይዓርፍ ምዃኑ መሳርሕቱ፣ ብጾቱ ይነግሩሉ። ነዛ ኣብዚ እዋን እዚ ድማ ነዛ ልዕሊ 10 ሚልዮን ቅዳሓት ዝተሸጠት፣ ልዕሊ 73 ግዜ ዝተሓትመት፣ ከምኡ ናብ ልዕሊ 19 ካልኦት ቋንቋታት ዝተተርጎመት ብቪክተር ኤሚል ፍራንክ ዝተጻሕፈት መጽሓፍ ናብ ኣንበብቲ ኣቕሪቡ ኣሎ። በሬ እንቋዕ ሓጎሰካ። ናይ መወዳእታ መዛዘሚ ቃልካ ክትህብ ድማ ናብ መድረኽ ክዕድመካ እየ። ከመይ ኣምሲኹም? ክብረት ሃበለይ ንዓይ ከተኽብሩ ኣብዚ ምሳይ ምህላውኩም። ቀሊል ክብሎ ድኽእል ስምዒት ኣይኮነን ዝስምዓኒ ዘሎ። ምኽንያቱ ተሓጒሰ ድየ ዘለኹ ወላ እንታይ ገለ ብዙሕ ክርዳእኒ ይኽእል የለን። ምኽንያቱ እቲ ሓጎስ ኣዝያ ነዚ ዝስምዓኒ ዘሎ ስምዒት ደይትገልጽ ገላ ኮይና ረኺበያ ኣለኹ። ሕጂ ብዛዕባ እንታይ ሓሊፉ እዚ መስርሕ ቅድሚ ምዝራበይ ኣብ መንጎ ኣዝየ ከዓ ተሓጒሰ ስለ ዘለኹ ነዚ ደረጃ እዚ ንኽበጽሕ ዝሓገዙኒ ሰባት ከይርስዕ ብምስጋና ክጅምር እየ። ኣመስጊንካ እውን ስለ ዝብላዕ ማለት እዩ። እዞም መደብ ክመርሑለይ ዝወዓሉ ሎማዓንቲ ኣብዚ ከዓ ኣብዚ ምስትምቓር ምሳና ዝወዓሉ ሚርያም ዮሴፍ፣ ግርማይ ኣብርሃም፣ ዶክተር ሰላም ኪዳነ ወልዱ፣ ሃኪ ዮሃንስ፣ መምህር ገብረ እግዚኣብሔር ገብረ የሱስ፣ ኣዝየ የመስግነኩም። እታ መጽሓፍ ድሒረ ክገልጾ እየ ከመይ ከመይ ነይሩ። ናይ ኣርትዖት ስራሕ፣ ኣቦይን ካብኣ ከዓ ንእሽተይ ሕልፍ ድበለት ኣላ ዓርከይ እውን እዩ። ማና ባህረ እዩ፣ ዓይለይ ክብረት ሃበለይ ይብሎ። ንድፊ መጽሓፍ ሱራፊኤል ተስፋ ብሩኽ እዩ ገይርዎ። ክብረት ሃበለይ ሱራፊኤል ሓወይ። ቅብኣ ገበር ተስፋ ኣለም ኣጠናዊት። ተስፋ ኣለም መተዓቢተይ እዩ። ካብ ቅድም ነዊሕ እዋን ኣትሒዝና ኢና ንፋለጥ። ሕጂ ኣነ ካብ ብዙሕ ቀልጢፈ እውን ዳዓግብ ገለገለ ስለ ዘይኮንኩ ከባቢ ሸሞንተ ትሽዓተ ድኸውን ቅብኣ ከም ዝሰርሕ እየ ገይረዮ። ዓቕሊ ገይሩ ክሳብ መወዳእታ ምሳይ ምብጽሑ ክብረት ሃበለይ ይብሎ። ንድፊ ገበር ናሆም ግርማጽዮን እዩ ሰሪሕዎ። ናሆም ዓርከይ ካሜራ ማእከል ሒዙ ዘሎ እዩ። ክብረት ሃብካ ናሆም ሓወይ። ኣንቢቦም ኣሪሞም ርእይቶኦም ዝሃቡኒ ኣብርሃም ዮሃንስ ወዲ ዕቋር ኣሎ፣ ፍትሓዊ እስቲፋኖስ ተመርዕዩ ሕጂ ክመጽእ ኣይከኣለን፣ ኣብ ሕጽኖት እዩ ዘሎ። ሃብቶም ኢዮብ፣ ብስራት ይስሃቅ ራሻ፣ ገጣሚ በየነ ሃይለማርያም ባዕሉ፣ ስነ ጥበባውያን ግርማይ ኣብርሃምን ራሄል ኣስገዶምን ኣዝየ የመስግነኩም። ካልእ ሕቶታት፣ ብዙሕ ሕቶታት ስለ ዝነበረኒ፣ ንሕቶታተይ ድምልሱለይ ዝነበሩ ሰባት ከኣ ነይሮም። ገጣሚ ስምኦን ጸጋይ ኳትሮ ኣዝየ የመስግነካ። ኣብ ርእሲኡ ከኣ ኣፈወርቂ ወልደዝጊ እውን ካብ ዲፓርትመንት ስታትስቲክስ ምሳይ ዝሰርሕ ክብረት ሃበለይ። እዚ መጽሓፍ ኮላይ ብብሬል ቀይረ ኣለኹ። ስለምንታይ ብብሬል ተቐይሩ ጸኒሐ ክዛረበሉ እየ። ግን ኣብ ብሬል ኣብ ምቕያር ከኣ መምህር ዮናስ እዩ ኣዝዩ ሓጊዝኒ። ኣብዛ ቅድሚት ምሳና ኣሎ። ክብረት ሃብካ መምህር ዮናስ፣ ክብረት ሃበለይ። ካልእ መምህር ኣማኑኤል ኣሎ። ኤርትራ ከኣ ኣላ ምሳና ኣብዚ ርእያ ነይራ ዓንተወይ። ክብረት ሃበለይ እዚኣቶም። ብዘይካዚ ናብ ኣውድዮ እውን ክቕየር ስለ ዝነበሮ እቲ ስራሕ ድምጺ ዝቐይሩለይ ሰባት ከኣ ኣለዉ። ንሶም ከኣ ግርማይ ኣብርሃም ባዕሉ እዩ እቲ ቀዳማይ መጺኡ መደብ ዘቕረበ። በቲ ጥዑም ድምጺ ገይሩ መሊእለይ ኣሎ። ኣብ ርእሲኡ ፊልሞን ክመጽእ ኣይከኣለን። ፊልሞን መኮነን 38 ሰዓታት ብዝብል ቅጽል ስም እዩ ዝጽዋዕ። ፊሊ ከኣ ክብረት ሃበለይ። ካልእ ፊናንሳዊ ሓገዛት ዝገበሩለይ ብዙሓት ሰባት እዮም። ገለ ናብኦም ንምጥቃስ ግን ሜሮን ግርማይ ኣሎ፣ ለምለም ነጸረኣብ ኣዘር ኣላ ርእያ ነይረ፣ ኤርምያስ ኣብርሃም ከኣ ክብረት ሃበለይ ኤርምያስ ዓርከይ። ናሆም ግርማጽዮን ኩሉ ግዜ ምሳይ እዩ፣ ሮቤል ዓርከይ፣ ሃኒ በለጾም፣ ኩሎም እዞም ካሜራማን ምሳይ ኮይኖም ዝሰርሑ ዘለዉ እዚ ክብረት ሃበለይ ይብሎም። እቲ ኩሉ በጺሐዮ ዘለኹ ተሞኪረዮ ዘለኹ ስራሓት ምስተን ኣብ ኮለጅ ስነ ፍልጠት ማይ ነፍሒ ምሳይ ዝሰርሓ ወይ ድማ AIT ቅድሚ ሕጂ ምሳይ ዝሰርሓ ነበራ ሰባት ተመክርክዎ እዩ። ንሚለና ዓንዶም፣ ሄለን ገብረ እግዚኣብሄር፣ ሰሲና ጋይም ኣዝየ ከመስግነን እደሊ። ክብረት ሃበለይ። ሕጂ እታ መጽሓፍ ስለምንታይ እያ ተተርጒማ፣ ከመይ ኢላኸ ናብ ምትርጓም በቒዓ ንዝብል ንእሽተይ ከብርህ ክፍትን እየ። 2018 እዩ፣ ኣበየናይ ወርሒ ብዙሕ ክዝክሮ ኣይክእልን እየ። 17 18 ኣብቲ መጽሓፍ ከስፍሮ ፈቲነ ኣለኹ። ብወለንታ ንሰርሖ ስራሕ ነይሩ። ዳርጋ ዝበዝሑ እቶም ብሓንሳብ ንሰርሕ ሰባት ብሓንሳብ ኣለና ኣብዚ ሕጂ። ሰሪሕና ካብኡ እንዳመጸና ከለናሲ ብዛዕባ ትርጉም ምስኣን ኣብ ህይወት ከምጽኦ ዝኽእል ጸገማት ገለ ንዛረብ ነይርና ምስ ብስራት ይስሃቅ። ብስራት ኣሎ መጺኡ ኣሎ። ሕጂ Man's Search for Meaning ትብል መጽሓፍ ኣላ በረኸት፣ ደይትትርጉማ ገለገለ ይብለኒ። ሕጂ ተመሲጡ ከኣ የዕልለኒ ብዛዕባ ብዙሕ ይዛረብ ነይሩ። ክንድዚ ትብላ ዘለኻ መሳጢት እንድሕር ደኣ ኮይናስ ባዕልኻ ደይትትርጉማ ይብሎ ኣነ ከኣ። ኖ ኖ ንዓኻ እዩ ደምሕረልካ፣ ምኽንያቱ ንስኻ ሞያዊ ኢኻ፣ ንስኻ ተገበርካያ ኢኻ በልጽ፣ ምኽንያቱ ኣነ ብኻልእ ዓውዲ እየ ተማሂረ ክገብሮ ኣይክእልን እየ፣ ንስኻ ግበራ ገለ ብለኒ። ከምኡ እንዳበልና ዳዕለልና ንከተማ ንኣቱ፣ ሻሂ ሰቲና ከኣ ንፈላለ። ሕጂ ሰሙን ከይጸንሐ እታ መጽሓፍ ፕሪንት ገይሩ ኣምጺኡ ቀጽል በል ገለ ይብለኒ። ሕጂ ኣንቢበያ እታ መጽሓፍ መሳጢት እያ፣ ኣዝያ ጥዕምቲ። ካልኣይ ግዜ ደጊመያ ግን እቲ ናይ ምትርጓም ዝበሃል ነገር ይሓስቦ ኣይነበርኩን። 2020 ይመጽእ ወርሒ 1፣ ኣብ ወርሒ 1 እየ ክትርጉማ ኢለ ድሓስብ ነታ መጽሓፍ ማለት እዩ። ሕጂ ገለ ገጽ፣ ሓደ ገጽ ክልተ ገጽ ምስ ተርጎምኩ ክልተ ወርሒ ምሉእ ኣይተርጎምኩን፣ ብኸምኡ ይቐጽል። ሽዕኡ ምሸት ከምዛ ሕጂ ዘለናያ ሰዓት ርብዒ ጎደል ን8 ኮቪድ ምዕጻው ተመጺኡ ኣሎ፣ ኩሉ ሰብ ገዝኡ ክኣቱ ኣለዎ ተባሂሉ ተነጊርና፣ ኣነ ገዛ ይኣቱ። ሕጂ ሰሙን ሙሉእ ዜና እንተተኸታተልኩ ተስፋ ዘጸልምት እዩ ኩሉ እቲ ዜና። ሞት እዩ፣ ቅትለት እዩ፣ ወላ ሓንቲ ኩሉ ከፍርሕ ዝኽእል ነገራት እዩ ዝንገር። ሕጂ ግልል ክብል ስለ ዝነበረኒ ምስታ መጽሓፍ እልይ ኢለ ናይ ምትርጓም ዕዮይ ተተሓሒዘዮ። እቲ ዝነበረ መስርሕ ንኽገልጽ ኢለ እቲ ትርጉማ ጸኒሐ ከመጽኦ እየ። ሕጂ እቲ ቀዳማይ ክፋል ዛንታ ስለ ዝኾነ ኣዝዩ ጥዑም እዩ። ንኽትርጉሞ ከዓ ብዙሕ ግዜ ይወሰደለይ። ምኽንያቱ ሓደ ግዜ ኣሎ፣ ብዙሕ ግዜ እዩ ዘሎ። ምኽንያቱ ካብ ስራሕ ኣዕሪፈ እየ ዘለኹ ክሳብ ሰዓት 4 ወጋሕታ፣ መስጊድ ከዓ ስለ ዘሎ ኣብቲ ኣፍ ደገ ገዛይ ክሳብ ኣዛን ናይ ለይቲ ናይ ወጋሕታ ክሳብ ዝሰምዕ እየ ዝሰርሕ ክሳብ ለይቲ ኣይርድኣንን ጥቡቕ ከይድለይ። ሽዑ ኣብ መንጎ ከለኹ እንዳወዳእካ ከለኹ እንተ ቀዳማይ ክፋል ላዕለዎት ትካላት ትምህርቲ ስራሕ ጀምሩ ስለ ተባሃልና ስራሐይ ጀሚረ ከም ሰበይ። ሕጂ ወዲኤ ኢለ ኣብቲ ስራሕ ጀመርናሉ ከባቢ ነታ ካልኣይቲ ክጅምር ምስ ጀመርኩ ከቢዱኒ። ምኽንያቱ ካብ ዛንታ ወፂኡ ብዛዕባ ቴክኒካል ዝኾነ ናይ ሞያ ዘረባታት እዩ ዝዛረብ። እዘን ኩለን ሃክ ክብለን ዝፀንሐና ብድለዎ ነገራት ኣብአን እየን እንዳኣትዋ። ሕጂ እንታይ ክገብር ኣለኒ እንዳእሞ? ሞያውያን ከዓ ክርእይዎ እዮም ፅባሕ ንኮ። ምኽንያቱ ካብኡ ካውንስሊንግ ዝጥቀሙ ሰባት፣ ቴራፒ ዝጥቀሙ ሰባት ክህልዉ እዮም። ሕጂ ብዛንታ ገይረ ብኻልእ መልክዑ እንድሕር ደኣ ቀይረዮ ከዓ ንሓደ ካብኡ ተበጊሱ ቴራፒ ዘቕርብ ሰብ ከዓ መጋገዪ እዩ ክኸውን። ሕጂ ከም ዘለዎ ክኸውን ነይርዎ ተመክሮ። ዳትስ ዋይ ክትዓጽፈሉ ደይከኣልኩ። ምኽንያቱ ዝኾነ ይኹን ሩም ክበኒ ይከኣለኒ ንምትዕጽጻፍ። ኣብቲ ሳልሳይ ክፋል ከማን ሓይሽ እምበር፣ እታ ካልኣይቲ ክፋል ኣዝያ ዓጻቕያ። ዝበዝሐ ክፋል ናይቲ ምትርጓምን ናይቲ ኣርትዖት ስራሕ ምስ ኣቦይ ማና ባህረ ዝሰርሖ ነበርኩ ከዓ ኣብኡ እቲ ግዜ ጠፊኡ ዝበዝሐ ግዜ። ግን ከምኡ ኢላ ተወዲኣ። ሽዕኡ ብሓደ ስራሕ ይኸይድ ናብ ቤት ጽሕፈት እሞ ምስ ዘምህረት ዮሃንስ ንዕልል ነርና። እንታይ ትገብር ኣለኻ ብለኒ። መጽሓፍ ትርጉም ኣለኹ ከምዚ ኢለ እሞ፣ ግን ምስኡ ከዓ እቲ ናይ ሰዋስው እውን ብዙሕ ኣይሰጎምኩን ጸኒሐ። ናይ ሰዋስው መጽሓፍቲ ከዓ የንብብ ኣለኹ ገለ ብሎ። ኖ፣ ኖ፣ ኣርታዓይ ደይ ትገብር እንታይ ኢትካ ብለኒ። ናይ ሓሳብ፣ ናይ ኣርታዓይ ናይ ምግባር ሓሳብ ኣይነበረንን፣ ግን ማና ባህሪ ከዓ ይመጽእ ኣብ ኣእምሮይ። ምኽንያቱ ብሓንሳብ ኢና ንሰርሕ ኩሉ ግዜ፣ ሞይኡ ፈልጦ እየ፣ ብቕዓቱ ፈልጦ እየ። ካብኣ ካብታ ቤት ጽሕፈት ውፅእ ኢለ ዳጎ ክመጽእ እየ፣ ከምኣ ኢለ ዕልሎ። ጸገም የለን፣ ኣምጻያ፣ ኣነ ኣርትዖት ክሰርሐልካ ክእል እየ ብለኒ። ኣርትዖት ከምዚ እንዳበለ ይሰርሖ ኣቶ ማና ማለት እዩ። እቲ መስርሕ ካብ 2020 ወርሒ 1 ክሳብ ሕጂ ከባቢ 4 ወርሕን፣ 4 ዓመትን 3 ወርሕን ወሲዱ። ከቢድ እዩ ነይሩ። ብዙሕ ተዘክሮታት ኣለኒ ኣብቲ ጽሑፍ። ኣዝያ ዝፈትዋ ጽሕፍቲ እያ እዛ መጽሓፍ ንዓይ። ምኽንያቱ ትርጉም ንኽንረኽበሉ ንሰርሖ ዘለና ነገራት፣ ኣብ ህይወትታ ትርጉም ንኽንፈጥር ትቐስቅስ፣ ፍቕሪ ንኽህልወና ወይ ድማ ንፍቕሪ ዘለና ኣመለኻኽታ ንኸነዕሪ፣ ንኸነስተኻኽል፣ ንኸነስተብህል ትደፍእ መጽሓፍ ስለ ዝኾነት ቀላል መጽሓፍ ኣይኮነትን። ተጠቂመላ ከዓ ስለ ዝኾንኩ ከም ሰብ። ብዛዕባ እቲ ትሕዝቶኣ ብዙሕ ክብል ኣይደልን እየ፣ ንሰሙን ኢሎሞ ስለ ዘለዉ ኣንቢብኩም ናትኩም ርእይቶ ከዓ ክትቡላ እቲ ቦታ፣ እቲ ንዓኹም ክገድፎ ክፍትን እየ። ብሓፈሻ ግን በዚ ዝበልኩኹም መስርሕ ሓሊፋ። ኣብ ከንብቦ ከምዚ ከመስግኖ ጸናሕኩ ከዓ ብዙሓት ሰባት ከዓ ምሳይ ቀሪቦም ኣጆኻ ብምባል ከዓ ሓጊዞምኒ ኣብዚ ደረጃ እዚ ንኽትበጽሕ። እቲ ናይ ገበር ስራሕ ነዊሕ እዋን እዩ ወሲዱ። ተስፋ ኣለም ዓቕሊ ገይሩ ነዊሕ እዋን እዩ ምሳይ ተጓዒዙ። ሸሞንተ ግዜ ኢና ደምሲስናዮ ነቲ ስራሕ። ሓደ ስራሕ ሒዙ መጽእ ኣይፈተኾን ብሎ፣ ሓደ ስራሕ ሒዙ መጽእ ኣይፈተኾን። ብሓንሳብ ንወፍር፣ ብሓንሳብ ብዙሕ ግን እዛ ዘላታ ቅርጺ ንኽትሕዝ ክኢላ። ሕጂ ኮቪድ ተዓጺና ከለና 3 ወርሒ ምስ ገበርና ኢንጂነር ሃብቶም ዮሃንስ ጸዳል ትብል መጽሔት ሒዝለይ ይመጽእ። ከም ቆሎ መሸላ ትብል ግጥሚ ኣላ። ሕጂ እታ ግጥሚ የንብባ እሞ ምስ ዝሰርሖ ዘለኹ ስራሕ ከዓ ትመሳሰል ኮይና ይስምዓኒ። ምኽንያቱ ቪክቶር ፍራንክል ኣብ ሓደ ኣውሽዊትስ ዝበሃል መዓስከር ምስ ነበረ ካብኡ ምስ ወፀ እዩ ዝፅሕፋ። በየነ ከዓ ኣብኡ ኣብቲ ዓለም በቃ እንከሎ ዝፀሓፋ ፅሕፍቲ እያ። ሕጂ ኣቦና በየነ ሃይለማርያም ከዓ ምስ ብስራት ይስሐቅ ከም ዝቀራረቡ ይፈልጥ እሞ ደው ኢለ እየ ንይስሐቅ ድሓቶ ንብስራት። ዋ፣ ብዛዕባ ኤክዚስተንሻሊዝም እዩ ዝግጥሚ። እፈልጣ ዶ ክኸውን እስኪ ንገረለይ፣ ሕተተለይ ገለገለ ብሎ። ሕጂ ምስ ተራኸቡ ኣነ ኣይፈልጦን እየ ነዚ፣ ካሊእ እየ ሰሪሐ ኣነ ገለገለ ብሎ። መዓልቱ ሓልዩ ግን ክውዳኣ ነይርኒ፣ ምኽንያቱ እታ ግጥሚ በቂቐያ ሓደ ክነግሮ ክነግሮ ኢለ ተሃዊኸ ግን እሓስብ ኣለኹ እናበልኩ ከዓ ክነግሮ ይክእልኒ። ክሳብ ትትርጉማ ክሳብ ኩላ ድውዳእ ተጸብየ መወዳእታ ረኺበዮ። ሕቶታት ነይርዎ፣ ሕቶታት ሓቲትኒ። ኣብ መወዳእታ ሓንቲ ሕቶ ሓቲትኒ። እዛ ግጥሚ እዚኣስ ኣብቲ ርእስቲ መጽሓፍካ ክትከውንሲ ተዋጸካ ድያ ኢሉኒ። ዋ፣ ተዋጸኒ ፈረቓ ንበር ንዓይ ደኣ። በቃ እሞ ንዓኹም እንደ ገጢመ እየ፣ ውሰዳ ናትካ እያ ገለገለ ብለኒ። ብኸምዚ ከዓ እዚ መጽሓፍ ኣብዚ ዘለዎ ደረጃ በጺሑ ንሪኦ ኣለና። ሕጂ እቲ መጽሓፍ ዳስራሕ ከለኹ ብፍላይ ከዓ ናይ ቮለንቲር ኣክቲቪቲ እዚ ናይ ብመን ሕራይ ዝስራሕ ወለንታዊ ስራሓት ከዓ ይነጥፍ ስለ ዝነበርኩ ሓደ ደስተብህሎ ነገር ነይርኒ። 2015 ሰሙን ሙሉእ ክንመሃር ውዒልና ዓርቢ ቀዳም ሰንበት ኣብ ሓንቲ ዳሻሂ ኮፍ ኢልና ኢና ንዕልል። ኩሎም እቶም ምሳይ ድዕልሉ ነበሩ ኣዕሩኽተይ ኣለዉ ሎማዓንቲ ብዚ። ኣብርሃም ይሕደጎ እዩ ተሪፉ ዘሎ። ሕጂ ኮፍ ኢልና እንዳሰተና ከለና ሻሂ ዓይነ ስውር መጽእ እሞ በታ ጎንና ኮፍ እብል። ሕጂ እቲ ከንብብ ስለ ዘይክእል መግቢ ከዓ ክበልዕ ዘልዩ ስለ ዘሎ እቲ ዋጋ ምስቲ መግቢ እያ ዓው ኣቢላ ትነግሮ። ሕጂ ደስ ከዓ ኣይበሎን፣ ገጹ ተጨምዲዱ ከዓ ይርኢ ኣለኹ። ሕጂ ብሬልስ ክግበረሎም ይኽእል ዶ ነይሩ ነዞም ሰባት እዚኣቶም? እንታይ ኮም ተገብረ ኣብቲ ብሬል ገለስ? ምኽንያቱ ገንዘብ ሒዞም መጺኦም ይገዝኡስ ኣለዉ። ምኽንያቱ ንሕና ከዓ ዓሚልሲ ንጉስ ኢና ንብል። ህዝቢ ኤርትራ ከዓ ንጉስ ኣይፈቱን እዩ። ዳትስ ዋይ ዶ ጽቡቕ ጌርና ደይንሕዞም ዘለና ገለገለ ናብ ምባል ከይደ። ካብኡ ውፅእ ኢለ ሰራሕተኛ ምስ ኮንኩ ዝገበርክዎ ነገር እንድሕር ኣሎ ኮይኑ፣ ምስተን መሳርሕተይ እውን ኣብ ዘለዋ ሚለናን ሄለን ሰሲና እንኮላይ፣ ነዞም ሰባት እዚኣቶም ስ ከመይ ጌርና ኣብቲ ንሕና ንሰርሖ ስራሕ ክንእትዎም ንኽእል እዩ። ዝኾነ ይኹን ጸገም ዘለዎ ሰብስ ኣብታ ንሕና ንዓያ ዕቶ፣ ኣብታ ትምህርቲ ናይ ግድን ቦታ ክህልዎ ኣለዎ ብምባል ምስ ብዙሓት ዓይነት ስውራን ሰሪሕና ኢና። ምስ ብዙሓት ካልእ ጸገም ዘለዎም ሰባት እውን ክንሰርሕ በቒዕና ኢና። ሕጂ እዚ ሎማዓንቲ ንሪኦ ዘለና ናይ ብሬል ምዃን ገለ ምስኡ ዝተሓሓዝ እዩ። ነዚኣ ብሬል እዚኣ ንክትከውን መምህር ዮናስ ኣብርሃ ባህታ ብዙሕ ሓጊዞም ንክኾኑ ይኽእሉ እዮም፣ ግን እቲ ሓሳብ ካብዚ ይመጽእ። ኣብ ርእሲኡ ከዓ ናይ ኣውድዮ ናይ ድምፂ ከዓ ግርማይ ኣብርሃም ምስ ፊልሞን 38 ሰዓታት ኮይኖም ሰሪሖምለይ ኣለዉ። ክብረት ሃበለይ ንዓኣቶም። ምኽንያቱ ኣዕሩኽተይ ኣለዉ። ኣዕሩኽተይ ብዕድመ ዘይኮነስ፣ ብዕድመ ኣዝዮም ዓበይቲ እዮም ኣቦታተይ፣ ገሊኦም እውን ኣቦሓጎታተይ ክኾኑ ይኽእሉ እዮም። ግን ብሓሳብ ከም ኣዕሩኽተይ ስለ ዝሪኦም፣ ከም ኣዕሩኽተይ ከዓ ስለ ንዕልል፣ ናይ ምንባብ ባህሊ ነይርዎም መፂኦምሲ፣ ሕጂ እንታይ ኮይኖም፣ ዓይኒ ገለ ኣብዩ። ሕጂ ሕክያ ክሰምዑ ገለ ይደልዩ። ሕጂ ሓደ ኣንባቢ ነበረ ሰብ ዕላል ንገሩኒ ገለ ገለ ክብል ከሎ ከዓ ባህ ኣይበለትንን። ሕጂ ነቲኦም ዓይኒ ኣብዩ ዘሎ ንእሽተይ ድኽም ዝብሎ ዘሎ እሞ ብባህሊ ከዓ ብኸምኡ ዝመፁ ሰባት ክትኮንኒ ከዓ ብኣውድዮ እውን ኣዳልየ ኣለኹ። እዚ ይመስል እቲ መስርሕ። ነተን ትህቡኒ ርእይቶ ኣብቲ ካልኣይ ድዩ ኣብ ሳልሳይ ደዓረ ክኸውን ክኸይድ እየ። ብፍላይ እታ ካልኣይቲ፣ እዘን ኩለን ሃክ ክዛረበን ዝጸንሐ ኣብታ ካልኣይቲ እየን ዘለዋ እተን ጸገማት። ምኽንያቱ ቃንዛ እዩ ናይ ሰብ። ሓደ ካብቲ ጸገም ናይቲ መጽሓፍ ክትርጉም ከለኹ ዘጋጥመኒ ነበረ ነገር እንታይ እዩ? ልበወለድ ክትትርጉም፣ ፍቕሪ ክትትርጉም ጥዑም እዩ። ምስ ፍትሓዊ ዓርከይ ከምኡ ንዕልል ነርና ቅድሚ ሕጂ። ፍትሓዊ፣ ኣነ እኳ ከምዚ እየ ገይረያ፣ ከምዚ ዘይትቐርብያ ብለኒ። ሕጂ ፍቕሪ ከምዚ ዓለም ለኻዊ ነገር እዩ። ንኹሉ ሰብ ፍቕሪ፣ ኣብዚ ኮይኑ ንዓይ ፍቕሪ ዝስምዓኒ፣ ናብ ሓደ ኣብ ኤውሮጳ ኮይኑ ፍቕሪ ዝስምዖም ሓደ እዩ። ክንቅይሮ ኣይንኽእል ኢና። ቃንዛ ናይ ሰብ ግን መሲሉኒ ኢልካ ክትሰርሖ ገለገለ ዝከኣል ነገር ኣይኮነን። ሕጂ ከምታ ዘላታ ክጽሕፋ ነይሩኒ። ብፍላይ እቲ ንሞያዊ፣ ነቲ ሳይኮሎጂ፣ ነቲ ሳይካትሪ ዝምልከት ነገራት። ሕጂ እተን ኩለን ነገራት ኣብኣ ኣትየን ስለ ዘለዋ ንዐአን ከመሓይሽ ከዕሪ ክፍትን እየ። ከምዚ ኢልኩም ምሳይ ኣብዚ ኮፍ ኢልኩም ስለ ዘምሰኹም ክብረት ሃበለይ፣ የመስግን፣ የቐንየለይ። ይቕሬታ፣ ንእሽተይ ረሲዐ ኣለኹ መስለኒ። እታ መጽሓፍ ኣብ ህይወትና ብዙሕ ድሕግዙና ወይ ድማ ክንዓቢ ካብቲ ዘለናዮ ዝያዳ ንኽንካ ኩሉ ግዜ ዓቢ እዩ። ሕጂ ዓይንሲ ቅርኒብ ኣይትርእን እያ ኩሉ ግዜ። ጸገም እዩ። እቲ ቅርኒብ ንዓይንና ዝከላኸለላ፣ ዝገብረላ ነገር ከዓ ኩሉ ግዜ ዓቢ እዩ። ግን ዓይኒ ከምኡ ኮይኑ ኩሉ ግዜ ንቅርኒባ ኣይትርእዮን እያ። ኣነ ግን ነቲኦም ኣብ ህይወትና ለውጢ ከምጽእ፣ ብፍላይ ኣብ ህይወተይ ለውጢ ንኸምጽእ ዝሓገዙኒ ሰባትሲ ምስጋና ከመስግን ኣለኒ ኢለ ንኣርባዕተ ሰባት ወፍየ ኣለኹ እታ መጽሓፍ። በቲ ቀዳማይ እንድሕር ደኣ ጀሚረ፣ ስዉእ ከሰተ ዓንደማርያም እዩ። ከሰተ ዓንደማርያም ሓወይ እዩ። ኣብ ሳልሳይ ወራር ኣብ ዓዲ ወጊዖ ተሰዊኡ። ንእሽተይ ከለኹ ተዘክረታቱ ኣለኒ። ብፍላይ እታ ካብ ካልኣይ ወራር መጺኡ ንሳልሳይ ቅርቅር ብምኻዱ ዝነበረት ጨንኡ ከይተረፈት ኣላትኒ። ሕጂ ብጠባዩ፣ ብፍሽኽትኡ፣ ብዘረብኡ፣ ብኹሉ ነገራቱ ኣርኣያ ክኸውን ዝኽእል ሰብ እዩ ንዓይ። ክሳብ ሕጂ ድማ ይዝክሮ፣ የፍቅሮ ድማ። ንኸሰተ ዓንደማርያም እታ ቀዳመይቲ ትኾነለይ። እታ ካልኣይቲ ብስራት ይስሃቅ ራሻ እዩ። ብስራት ክትርጉም ከይሓሰብኩ ከለኹ መጽሓፍ ሒዙ መጺኡ ተርጉም እናበለ ዝቐስቀሰኒ ሰብ እዩ። ንብስራት ክብረት ሃበለይ ይብሎ። ሳልሳይ ኣለምሰገድ ተስፋይ እዩ። ቀዳመይቲ ደንበብኳ መጽሓፍ ጊታኖ ትብል መጽሓፍ ናይ ኣለምሰገድ ተስፋይ እያ። ሎማዓንቲ ምሳና የለን ኣለምሰገድ ተስፋይ፣ በዓልቲ ቤቱ መጺኣ ኣላ ኣብዚ። ንኣለምሰገድ ተስፋይ ረኺበ ነጊረ ነይረ ቅድሚ ሕጂ እንታይ ከም ዝስምዓኒ። ኣብ መወዳእታ ድማ ኣቦይ በየነ ሃይለማርያም ነታ ግጥሚ ክጥቀመላ፣ ድሕሪኡ እውን ኣዕሩኽቲ ክንከውን ስለ ዝበቃዕና ንኹሉ እቲ ትገብረለይ ዘለኻ ነገራት ልዑል ክብሪ ኣለኒ፣ ክብረት ሃበለይ ይብሎ። ስለዚ ነዞም ክጠቕሶም ዝጸንሐ ዓቢ ኣበርክቶ ዝተጻወቱ ሰባት ዕዱማት በብሓደ ናብ መድረኽ እንዳዓደምና፣ እዘን መጻሕፍቲ ከም ህያብ ክህብ ኢሉኒ ኣሎ በሬ። ስለዚ ስድራ ቤት ዓንደማርያም ቀሺ ተስፋጽዮንን ወይዘሮ መኣዛ ዓንደገርግሽን ናብ መድረኽ ይዕድም። ወለዲ ናይ ስዉእ ከሰተ ዓንደማርያም ማለት እዩ። ሕራይ፣ ብድሕሪኡ ናብ መድረኽ ንዕድሞ ኣቶ ብስራት ኢሳቕ ራሻ። ካብኡ ብምቕጻል ድማኒ ደራሲ ኣቶ ኣለምሰገድ ተስፋይ ኣብ መንጎና ስለ ዘየለ በዓልቲ ቤቱ ወይዘሮ ኣብርሀት። ኣቶ ማና ባህረ። ሕራይ። ካብኡ ቀጺልና ድማ ካብኡ ቀጺልና ድማ ኣቦና ተጋዳላይ በየነ ሃይለማርያም ናብ መድረኽ ይዕድም። ተጋዳላይ በየነ ሃይለማርያም ጸሓፊ ናይታ ከም ቆሎ መሸላ እትብል ግጥሚ ማለት እዩ። ኣብ መወዳእታ ድማ ወለዲ በረኸት ኣቶ የማነ ገብረመስቀል ከምኡውን ወላዲቱ ወይዘሮ ፍቓዱ ዓንደገርግሽ ናብ መድረኽ ይዕድም። እንኳዕ ሓጎሰኩም ኣቶ የማነ ከምኡውን ወይዘሮ ፍቓዱ ከምኡውን መንእሰይ በረኸት ማለት እዩ። ስለዚ መደብና ኣብዚኣ ክንዓጹ ኢና። ከምቲ ልሙድ እታ መጽሓፍ ኣብቲ ኣላ። ሓደ መደብ መርሕ ነይሩ ከምዚ ናይ መጽሓፍሲ ግዛእ በሎም፣ ግዛእ በሎም ኢልዎ ነቲ መደብ ዝመርሕ ዝነበረ። ሕጂ ግዝኡ ክብሎም ኣይከኣለን። ሕጂ ዲብ ኢሉ እታ መጽሓፍ ግዝእዋ ኣይብለኩም ነ፣ ምኽንያቱ ሓሲብኩማ ስለ ዘለኹም ኢሉ እዩ ዝዓጹ። ሕጂ ሓሲብኩማ ስለ ዘለኹም ኣብቲ ኣላትኩም እታ ስነ ስርዓት ናይ ምፍራም እንዳገበርና ክንፋኖ ኢና። ምሳና ስለ ዘምሰኹም ብልቢ የመስግነኩም። ብሩኽ ምሸት።